ዓቢ ገረብ ሰላም፣ ሰላም ሓርበኛዊት ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። እዚ 88.1 FM CKDU ካብ ከተማ ሃሊፋክስ ዝመሓላለፍ ዘሎ ድምፂ ኤሪትራ እዩ። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማመቆ። You are listening 88.1 FM CKDU, Halifax, Canada, Voice of Eritrea. The host of the show, Naz Yemane. ንፍትሒ እምበር ዘይደለየ ቁርሲ፣ ገረቢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረቢኻ ወኪል ንባይቶ። ክቡራን ሰማዕትና፣ ሰላም ዝመልኦ ሳምንቲ የሕሊፍኩም ክትኮኑ ምንዮተይ እዩ። እንሆ እምበኣር ኣብቲ ስሩዕ መደብና ካብ እንምለስ ካልኣይ ሰሙንና ኮይኑ፣ ዝሓለፈ ሰንበት ብምኽንያት ናይ ኢንተርኔት ሽግር ላይቭ ክስማዕ ኣይተኻእለን። ሎሚ ግን እቲ ሽግር ተፈቲሑ ኣሎ። ኤሪትራውያን ደለይ ፍትሒ ሕግን ደለይቲ ሰላምን ኢና። እወ፣ ኣቦታትና፣ ኣባሓጎታትና ቅድሚኦም ዝነበሩ ነሽሓት ዓመታት ሰላም ከናድዩ ተኸኺሎም እዮም። ንሕና እውን እንተኾነ ንሰላም ክንደሊ ኣሽሓት ዓመታት ኢና ተቓሊስና። ይኹን እምበር ሰላም ጎስያትና እያ እትሓልፍ። ብምኽንያት ሰላም ንምድላይ ብማእድ ኣሽሓት ዝቑጸሩ ዓበይትን ንኣሽቱን ተባዕታይን ኣንስተይቲ ጾታ ኣሰቡ ኢና። ሰላም ንኽንረክብ ግን ኣይከኣልናን። ባዕዳውያን ገዛእቲ ክጎብጡና፣ ንሕና ንመሬትና ክንከላኸል የሕሊፍናዮ፣ ንሕልፎ ኸኣ ኣለና። ወዮ ደኣ ህዝቢ ኤርትራ ቆራጽን ተባዕን ደላይ ሰላምን ሓቅን ስለ ዝኾነ እዩ እምበር፣ ከምቲ ናታቶም ጉራን ፈኸራንሲ ኣብ ቀይሕ ባሕሪ መስጠሙና ነይሮም። ገዛእቲ ኢትዮጵያ ንርእሶም ክጥዕሞም ንህዝቢ ኤርትራ ሓልዮምሉ ኣይፈልጡን እዮም። ብኣንጻሩ እኳ ደኣ ግዛኣት ሃይለ ስላሴ ህዝቢ ኤርትራ ኣይኮነን ዘድልየና መሬቱ ደኣ እምበር ክብል ከሎ፣ ግዝኣት ደርግ እውን ኣጸባብቕ ኣቢሉ ህዝቢ ኣይኮነን ዘድልየኒ ንህዝቢ ኤርትራ ኣብ ቀይሕ ባሕሪ ከጥሕሎ እየ እናበለ ፈኪሩ መጺኡ። ይኹን እምበር በቲ ቆራጽ ኤርትራዊ ተጸፊሑ ኸኣ ተመሊሱ። ይተካእ ይለቀብ እቶም ምስ ገድና ኮይኖም ን20 ዓመት ዝተቓለሱ እውን እንተኾኑ ወያነ ሕብሪ ቀለም ናይ ዓይኖም ደስ እንተዘይሉና ካብ ሃገርና ክንሰጎም ንኽእል ኢና ብምባል ንልዕሊ 300,000 ዝኾኑ ኤርትራውያን ውሉድ ካብ ወላዲኡ ሰብኣይ ካብ በዓልቲ ቤቱ ፈልዮም ኣብ ዶብ ናይ ኤርትራ ከም ደርበዮም ብዓይንና ዝረኣናዮ እዩ። ህዝቢ ኤርትራ ብኣይ ውግእ ኣይ ሰላም ፖለቲካን ኢኮኖሚን ቅልውላው ን20 ዓመት ተሳቕዩ ሕጂ እውን ክሳቐ ይርከብ። ይኹን እምበር እቲ ተባዕ ህዝቢ ኤርትራ ንጸላኢ ድል ንኸይህብ ንኹሉ ጸይርዎ ይሓልፍ ኣሎ። ድሕሪ እዚ ኩሉ ሓሳረ መከራን ስቓይን ሕጂ ብሃንደበት ናይ ሰላም ብድሆ ብምልዓል ክልተ መራሕቲ ሃገር ንስምዕ ዝኸዱ ጥራይ ዘይኮነስ ተደሚርና ኢና ብምባል ኢሳያስ ኣፈወርቂ ልቡ ከም ቆልዓ እናሃረመ እሰይ እሰይ ዝብል ነበረ ይመስል። ኣሕዋትን ኣሓትን ኣነ ኮነ ኩሉ ኤርትራዊ ደላይ ሰላምን ፍትሕን ኢና። ንሰላም ንኽንረኽባ ግን ብቕድሚያ እንታይ ክማልእ ኣለና? ኢትዮጵያ ምስ ኤርትራ ሰላም ንኽትፈራረም ኣብ ሃገራ ዘላቒ ሰላም ኣስፊራ ድያ? ስርዓት ኤርትራ ብቕድሚያ ምስ ህዝቡ ክተዓረቕ ዶ ወይ ክድመር ዶ ኣይግብኦን ነይሩ ይመስለኩም? ኣብ ክንዲ ሰላም እናበልካ ምጭዳር ኣድማዒ ድዩ ኣይኮነን ዝብል ሕቶታት ካብ ንኡስ ምሁር ሓውና ሓው ተወልደ ስእላይ ክንሰምዖ ኢና። Excuse me። ተወልደ ስእላይ መን እዩ እንተበልና፣ ንኡስ ምሁር ኣብ ኤርትራ Bachelor Degree of Science of Chemistry ተመሪቑ፣ ቀጺሉ ማስተርስ ዲግሪ ብጀነራል ኬሚስትሪ ኣብ ዩኒቨርሲቲ ናይ ኬፕ ታውን ሳውዝ ኣፍሪቃ ዝተመረቐ ክኸውን ከሎ፣ ቀጺሉ ኸኣ ሜዲካል ኬሚስትሪ ኣብ ዩኒቨርሲቲ ኢሊኖይ ኣብ ቺካጎ ከም ተመረቐ ክዝከር ኣለዎ። ሓው ተወልደ ስእላይ ኣብ ስደት ሓደ ካብቶም ጀመርቲ ናይ ግሎባል ኢኒሻቲቭ ንፍትሕን ዝቃለሱ ዘለዉ፣ ከምኡውን ናይ ሂማን ራይት ኣክቲቪስት እዩ። ሓው ተወልደ ሓደ ካብቶም ዝሓለፈ ዓመት ናይ ጀነቫ ሰላማዊ ሰልፊ ዝጀመሩን ኦርጋናይዘርን ከም ነበረ እውን ክርሳዕ የብሉን። ሕጂ እውን እንተኾነ ንፍትሕን ሕግን ሰላምን ዝቃለስ ዘሎ ንኡስ ሓው ምዃኑ ክዝከር ኣለዎ። ሓው ተወልደ፣ ዕድሜና ኣኽቢርካ ምምጻእኻ ምስጋናና ወሰን የብሉን። የቐንየለይ ናዝ። ይስማዕ ኣለኹ ዶ? እወ፣ እወ፣ ሰማዕካ ኣለና ደሓን። እወ፣ ንእሽተይ ክእርመካ ጥራሕ። መጀመርያ የቐንየለይ። ኣብታ ናይ ጀኔቫ ዲሞንስትሬሽን ካብቶም ኦርጋናይዘርስ ኣይነበርኩን። ምናልባሽ ምስ ምንታይ ኣተሓሒዝካያ ትኾን፣ ኣብታ ናይ 2015 ናይ ኒውዮርክ ዲሞንስትሬሽን ኣቦ ወንበር ኮይነ መሪሐያ ነይረ። ንእሽተይ ማለት እዩ። ብዝተረፈ የቐንየለይ ደጊመ። Thank you for the correction. ሰላም ኩለኹም ተኸታተልቲ ናይዚ መደብን ኩለኹም ሰብ ሕልና ደለይቲ ፍትሒ ኤርትራውያንን፣ ከምዚ ሓውና ዝክብሎ ዝጸንሐ፣ እዚ ናጽነት ናይ ኤርትራ እንታይ ሓቲቱ ኩላህና ስለ እንፈልጦ፣ ደጊምካ ምግላጹ ኣድላዪ ኣይኮነን። ሕጂ እንታይ ደኣ እዚ ህልው ኩነታት እንድሕር ደኣ ተወልደ፣ ኣብዚ ቅድሚ ምኻድካ፣ ብመጀመርያ ምስ ሰማዕትና ብቓልካ ክትላለ ድልየካ። እሺ። ኦኬ። ኣነሲ ኣላሊኻኒ ኢኻ እኹል እዩ ኢለ። ደሓን፣ እቲ ድምፂ ናይ ሰንበል ክሰምዕዎ ኣለዎም። ያ፣ ከም ዝበልካዮ ሽመይ ተወልደ ስእለ ይበሃል። ኣነ ከምዚ ብመጠኑ ዝጠቐስካዮ፣ ዓቕሚ ክገብር ምስ ኩሎም ሰብ ሕልና ደለይቲ ፍትሒ ኣብ ዝተፈላለየ ምንቅስቓሳት፣ ወል ኦርጋናይዝድ ዝኾነ ምንቅስቓስ እኳ ወይ ውድብ መንበር ናይ ዝኾነ ኣይኮንኩን። እዚ ግሎባል ኢኒሽቲቭ ንብሎ ብምሕጻር ወይ ከዓ እዚ ንኩሉ ኤርትራዊ ደላይ ፍትሒ ኣብ ዘለዎ ከባቢ ምስቲ ብኣካል ዘሎ ምስኡ ብዝያዳ ነዚ ኩሉ ግዜ ዕንክሊል ዘብለና ሸርሕታት ናይ ኢሳያስ ኣብ መንጎና ዘይንፈልጦም ሰባትን ካልእን እንዳኣተወ ነዚታት ንምክልኻል ይኹን ነቶም ዓቕሚ ዘለዎምን ውፉያትን ዝኾኑ ኣለሊኻ ናይ ምምራፅ ዕድላት እውን ስለ ዝህበና ብኩሉ መገዲ ኮታ ንዝሰለጠ መገዲ ኢና ንኣምነሉ ኩሉ ኤርትራዊ ደላይ ፍትሒ መምስቲ ምስኡ ዘሎ ኣብ ከባቢኡ ዘሎ ባይቶታት መስሪቱ ድሓር ከዓ እቲ ባይቶታት ዋላ ሓደ ኣዝዩ ሓያል ባይቶ ሃሊካ ንበይኑ ከም ሓደ ኣይላንድ ዕዉት ዝኾነ ስራሕ ክሰርሕ ስለ ዘይክእል ምትእስሳር ክገብር ነናድሕዱ ከዓ እቲ ምትእስሳር ክገብር ከለካ መጀመርያ እቲ ኣብ ቀረባኻ ምስ ዘሎ ትተኣሳሰር። ኣብነት ሕጂ ኣነ ኣብ ኒውዮርክን ከባቢኣ እንድሕር ኣለኹ ምስ በዓል ቦስተን ምስ በዓል ኮኔቲከት፣ ፔንሲልቬንያ እንዳበልካ እቲ ምሳኻ ዘሎ ከባቢ እንዳተኣሳሰርካ ከምኡ እንዳበልካ ክሳብ ብዓለም ለኸ ደረጃ ተጠርኒፍካ ብህዝቢ ካብ ታሕቲ ጀሚሩ ማለት እዩ፣ ካብቲ ናይ ከባቢያዊ ባይቶ ጀሚሩ ዝተኣሳሰረን፣ እቶም ወከልቲ ከዓ ምስቶም ዝመረፅዎም ሰባት እንዳተማኸሩ ክሳዕ ብደረጃ ሪጅናል ወይ ከዓ ብደረጃ ስቴት ክኸውን ይኽእል። ንኣብነት ናይ ኣሜሪካ ስዒቡ ብደረጃ ክፍለ ዓለም፣ ኣብ መወዳእታ ብዓለም ለኸ ደረጃ ተጠርኒፉ ምእኩል ዝኾነ፣ እቲ ኩሉ ንገብሮ ዘለና ጻዕርታት እክብ ድሙር ውፅኢት ንኽህልዎ ነዚ ኩሉ ጻዕርታትና ዘወሃህደልና ኩሉ ሰብ በብዝኣምነሉ መገዲ ክቃለስ፣ ባይታ ክንፈጥረሉ፣ ብዝብል እምነት፣ ምስ ብጾተይ ኣብ 2016 ኢና ጀሚርና። እዚ ክብል ከለኹ ግን እዚ ናይ ግራስሩትስ ወይ ከዓ ካብ ታሕቲ ንላዕሊ ዝኸይድ ምንቅስቃስ ንሕና ጀሚርናዮ ማለት ኣይኮነን፣ ነይሩ እዩ። ጥራሕ እንታይ ይኸውን ወይ ዝድሊ ምክትታል ስለ ዘይተገብሮ ይኸውን ጠጠው ይብል ወይ ከዓ፣ ብዕቱብ፣ ወፂኡ እቲ መብርሂታት ስለ ዘይተዋህቦ ክኸውን ይኽእል፣ ሰብ ካብ ዘይምርዳእ ኣይስዕቦን ከምኡ እንዳበለ ስለ፣ ኦኬ። ከምቲ ዝድለ ክስጉም ስለ ዘይጸንሐ ንሕና ክሳብ መወዳእታ ከነሳልዮ ኢና ብዝብል፣ መብጽዓ ተበጊስና ግርም። ንነጥፍ ኣለና ማለት እዩ። ግርም፣ 2016 ተመስሪትኩም፣ 2018 ካልኣይቲ ዓመትኩም ማለት እዩ። ኦኬ። ክሳብ ሕጂ ዘገም እንዳበልኩም እቲ ሕልምኹም እንዳተማልአ ኸይድ ኣሎ? ባክግራውንድ ድምፂ ገብር ኣሎ ኣብቲ ቦታኻ። ንፋስ ዶ ኮይኑ ሓቀይ፣ ስናዕ በል ከውፃዛ። ሕጂ ኸ? ኦኬ። ክንሰምዖ እቲ ክሪኦ ኢና። ብሉቱዝ፣ ብጣዕሚ ሓያል ኮይኑስ ነቲ ናይ ከባቢ ንፋስ። ሕቶይ ሰሚዕካ ዲኻ? ክደግመልካ። ኣረ፣ ቀጥል። እታ ሕቶይ ኣይሰማዕካያን፣ ሕራይ ክደግመልካ እምበኣር። ብ2016 ግሎባል ኢኒሽቲቭ ጀሚርኩም፣ ጽቡቕ እውን ትኸዱ ነይርኩም ኣብ መጀመርያ። ሕጂ ኸ ከምቲ ኣጀማምርኡ ይኸይድ ዘሎ እቲ ናታትኩም ሕልሚ ኣብ ምትርጓም በጺሑ ዶ? ጽቡቕ ሕቶ እዩ፣ ብጣዕሚ ጽቡቕ ሕቶ እዩ። ሓደ ምንቅስቃስ ክትጅምሮ ከለኻ፣ ዝዕቀንን ዘይዕቀንን፣ ምዕባለታት ይገብር እዩ። ሕጂ እቲ ዝዕቀን በዚ ንኣብነት ንሕና ዝንብሎ ዘለና፣ ምንቅስቃስ ክንደይ ከባቢታት ጠርኒፍኩም፣ ክንደይ ከዓ ተኣሳሲርኩም ዝብል ክኸውን ከሎ፣ እቲ ዘይዕቀን ከዓ እቲ ሓሳብ፣ በፂሑ ዶ ኣብቲ እዝኒ ሰማዒ፣ ኣብቲ ኮንስቲትዌንት ናይዚ ደንበ ፍትሒ ክኽውንኖ ዝድለ ዘሎ ህዝቢ ሰሚዕዎ ዶ? ሰሚዕዎ ዶ ጥራሕ ደይኮነ ከዓ ተረዲእዎ ዶ? ዝብል መምዘኒታት ክንወስድ ንኽእል ማለት እዩ። ሕጂ ኣብቲ ቀዳማይ፣ ጭቡጥ ዝኾነ እዝን እዝን ከምዚ ኢሉ፣ ሓድሽ ተመስሪቱ እዝን እዝን ዝነበረ ከዓ፣ ተኣሳሲሩ ክብለካ፣ ዳርጋ፣ ክዕቀን ዝኽእል ሓደን ክልተን ኢልካ ትገብሮ ትኽእል ነገር፣ ኣሎ ኢለ ኣይደፍርን። እቲ ሓሳብ ግን ጽቡቕ ሪዞኔት ገይሩስ፣ ኩሉ ሰብ ሰሚዕዎስ፣ ሕጂ ንሓደ ሓሳብ ክመጽእ ከሎ ናይ ግድን ኣይኮን ኩሉ ሰብ ክቕበሎ። ምኽንያቱ እቲ ኣብዚ ብፂሑና ዘሎ እምነት ኣብቲ ውሱን ኣመራርሓ ናይ ህዝባዊ ግንባር ስለ ዘሕደረ እቲ ህዝቢ፣ ደሓን ደቅና እዮም፣ እዚ ጌጋ ንእሽተይ ጌጋ ይኽእረም እናተባህለ ነዊሕ ስለ ዝኸደ፣ ሕጂ እንታይ ክኸውን ገይርዎ እቲ ብሰንኪ ዘሕደሮ እምነት፣ ዝተወና ዓዘቕቲ እንታይ ክገብረና ክኢሉ መሲልካ፣ ንዝኾነ ነገር ብዓይኒ ጥርጠራ ክትሪኦ ትግደድ ማለት እዩ። ኣይትሕዘሉን ኢኻ፣ ግን፣ ክኸውን ዘለዎ እዩ፣ ክትጠራጠር ኣለካ ብልክዕ። ክትጠራጠር ከለኻ ግን፣ ኣነ ሕጂ ብዙሕ ዘይሪኦ፣ ክኸውን ከዓ ዝምነዮ እንታይ መሲልካ፣ ንሓደ ምንቅስቃስ እንድሕር ደኣ ጥርጠራ ሃልዩካ፣ ገለ ውዲት ኣለዎ ወይ ናብ ከምዚ ከምርሕ እዩ እንድሕር ኢልካ፣ እንድሕር ኣቲኻ ጥራሕ ኢኻ፣ ክትቃለሶ ትኽእል ብዝያዳ። ሕጂ ናብኡ ናብቲ ምንቅስቃስ እቶ ማለት ደይኮነሲ፣ ተመራመር ብዛዕባኡ፣ ፍለጦ ኣዕሚቕካ፣ ሕተት ብዛዕባኡ። ሕጂ መብዛሕትኡ እዋን እንታይ ይኸውን መሲልካ፣ ሓቂ ሓይሽ ዝናህና ሶሳይቲ ከምዚ ናይ ኦራል ሶሳይቲ ክንብሎ ንኽእል ኢና። እቲ ሓበሬታ ሲ ብበለካ በለካ ብቴሌፎን ብገለ ብዝያዳ ብኸምታት ይኸይድ። ኣብ ክንዲ ብጭቡጥ እቲ መደባት ፕሮግራማት ኣንቢብካ ተረዲእኻ፣ ሽዑ ናትካ ኮንሰርንስ፣ ቅሬታ ሓንሳብ ሓንሳብ ትግርኛ፣ ካብ ትግርኛ እቲ እንግሊዝ፣ ይመጸል ካብቲ ቃላት ገለገለ እሞ ኣይተሓዙለይ ከምኡ እንድሕር ኣቢለ፣ ደሓን እቲ ናይ ሻዕብያ ትግርኛ ንሰምዖ ኢና ግዲ ይብልካን። ኣረ፣ እቲ ስክፍታታት፣ ብንጹር ኣውፂኻ ዝን፣ ዝን፣ ዝን ከምዚ ኢልካ ተመራሚርካ፣ እታ ቀዳመይቲ ጠላኢትና ብዘይ ቀልዓለም፣ ዘይምንጣፍ እያ። ዘይምንጣፍ ክብል ከለኹ፣ ብንቕሓት ዘይምስታፍ ማለት እዩ። ሕጂ ለውጢ ሲ ብምቅዋም ደኣ እምበር ብምጽላእ፣ ንሓደ ስርዓት ብምጽላእ ለውጢ ይመጽእ እዩ። 1000 ግዜ ጽላእ፣ 1000 ግዜ ፈንፍኖ፣ እንድሕር ደኣ ዘይተሳቲፍካ ለውጢ ክመጽእ ኣይክእልን። ሕጂ እዚኣ እታ ጻውዒት፣ በዛ ኣጋጣሚ ገብራ ዝደሊ ንኹሉ፣ በዓል ሕልና ደላይ ፍትሒ፣ በጃኹም ኣብቲ ጉዳይኩም ዋናታት ኩኑ፣ ንጠፉ። ኣብ ሓደ ነገር ነሰቕ ኢልካ ክትዕዘብ ጸኒሕካ፣ ድሓር፣ ሳደንሊ መጺኻ ብዛዕባ እንታይ ክዝረብ ጸኒሑ ወይ ገለ ኸይዳ ጫፍ ጥራሕ ንእሽተይ ሰሚዕኻ፣ እዚ ኣይከውን፣ እዚ ኣይሰርሕን ኢልካ ክሳይ ምግባር ዕንቅፋት ጥራሕ ኢኻ ትኸውን ዘለኻ። ሕጂ እታ ካልአይቲ ምሕጽንታ ክሕልፋ ዝደለ ኸዓ ደንበ ፍትሒ ሲ ናይ ባዕልና ኣጀንዳ ሒዝና ክንቃለስ ኣለና። መብዛሕትኡ እዋን እንታይ ይኸውን ኣሎ መሲልካ? ኢሳያስ ሲ ነቶም ደገፍቱ ንዓናን ባዕሉ ኣጀንዳ ሰርሓልና ቀጻሊ። ንሕና ኸዓ ግብረ መልሲ ጥራሕ ንህብ ወይ ከዓ ሪኣክት ጥራሕ ንገብር ኣለና። እዚ ኸዓ፣ ንኸይነድምዕ ጽቡቅ ገይሩ ሓሊኹ ሒዘና ኣሎ ማለት እዩ። ስለዚ ንኣብነት ሕጂ ኢሳያስ ማስት ጎ ዝብል ምንቅስቃስ እንድሕር ክኸይድ ኣለዎ፣ ኢሳያስ ከልግስ ኣለዎ፣ ንሰማማዓላን ኢና እዚኣ። ነዚኣ ከመይ ጌርና ንኣልያ ኣብዚኣ ጥራሕ እንድሕር ተሰማሚዕና፣ ብኸመይ ጌርና ነቲ ንገብሮ ዘለና ንዑ ንኸልግስ ንገብሮ ዘለና ጻዕርታት ከመይ ጌርና፣ ከም ዝድመር ንገብሮ፣ ከመይ ጌርና ናይ ሓባር ውፅኢት ከም ዘርኢ ንገብሮ፣ ኮፍ ኢልካ፣ ትመያየጥ እቲ፣ ዝሓሸ እዩ፣ ኮይኑ ዝስምዓኒ። ስለዚ ነታ ኣንዊሐያ ቅሬታ እንታይ ክብለካ ደልየ፣ እቲ ዝዓበየ ውፅኢት ዝብሎ ኣነ እቲ ሓሳብ፣ ዳርጋ፣ ዝበዝሕ፣ ደላይ ፍትሒ ይሰማማዓሉን ይድግፎን እዩ። ኣብ ምንታይ እዩ ሕጂ እቲ ቀንዲ እቲ ዝዕቀን፣ መለክዒ ደይ ንሪአሉ ዘለና ምኽንያት እንታይ እዩ? እታ ንጥፈት ትጎድል ስለ ዘላ እያ። እቲ ሰብ፣ ይሳተፍ ስለ ዘሎ ኣብ ጉዳዩ። እንድሕር፣ ኣብ ጉዳይና ዘይተሳቲፍና ዋላ ሓንቲ ለውጢ ክመጽእ ኣይክእልን። ስለዚ፣ ክቕጽል እዩ ከም ዘለዎ ማለት እዩ። እሞ በዚ ኣጋጣሚ፣ ናይ ግድን ኣይኮነን ጆይን ግበሩ ኣብ ጂ ኣይ ኣይኮንኩን ዝብል ዘለኹ፣ ግን በጃኹም፣ በጃኹም፣ ዓዓቕምና ንግበር፣ ነንጠፍ፣ ኢላ ክትፀውዕ ይፈቱ። Thank you። ካብዚ ትብሎ ዝጸናሕካ፣ ብዙሕ ኦብስታክልስ ኣጋጢሙኩም እዩ፣ ንኩሎም ደንበ ተቃወምቲ እውን ኣጋጢሞም እዩ። ሲናዓይ ዝረኣየኒ ዘሎ ነዚ ኩነታት እዚ ንላዕሊ ንኸይደፍእ ዝገብሮ እቶም ን30 ዓመት፣ ን40 ዓመት ኣብቲ ቃልሲ ኸርተት ክብሉ ዝጸንሑ ገሊኦም ምስቲ ስርዓት ኢዶም ተጨማለቑ ደም ናይ ኣሕዋቶም ዘፍሰሱ ሰባት ኣብ ስደት መጺኦም ሕጂ ደለይትን ፍትሕን ሕጊ ናይሎም ከም መሪሕ ኮይኖም ክቐርቡ ከለዉ ነዚ እቲ ህዝቢ ነጽጎ ዘሎ ኮይኑ ይስምዓኒ። ከምኡ ዝኣመሰለ ሰንቲመንት ኣለካ ዶ? ወል፣ እዚኣስ ከባድ ጀነራላይዜሽን እያ። እንታይ እያ መሲልካ? እዚኣ ከምዚኣ ክንብል ከለና፣ ሓቂ የብሉን ማለት ኣይኮንኩን፣ ግን እንታይ የሰክፈካ መሲልካ? ሓደ ሰብ ነቲ ዝጭቁነና ዘሎ ስርዓት ከገልግል ጸኒሑ እሞ ንዕኡ፣ ሙሉእ ሙሉእ፣ ነጺጉ ናብቲ ናይ ደንበ ፍትሒ ክሕወስ እንድሕር ደኣ ደልዩ ሓንጎፋ ኢልና ክንቅበሎ ኣለና። ኣብኡ ምሳኻ ሰማማዕ And at the ተወልደ። same time፣ ኖ፣ ኖ፣ ክመጸካ እየ። ከም ዝበልካዮ ግን፣ መጺኡ ክመርሓካ ፈትን ሓራይ ንኣብነት ኣብ እቲ ስርዓት ጸኒሑ መጺኡ ክመርሓካ ይፍትን ኣሎ። ክመርሓካ ከሎ፣ ካብቲ ኣካይድኡ፣ ወይ ከዓ፣ ካብቲ ናይ ስርዓት ዝተፈለየ ኣካይዳ እንድሕር ደኣ ዘይርኢካ ኮይኑ ከዓ፣ እንድሕር ኣለኻ፣ እንድሕር ተሳቲፍካ ጥራሕ ኢኻ፣ ክትነጽጎ ወይ ከለግስ ወይ ከዓ ናብቲ ናትካ መስመር ክመጽእ። ሕጂ እተን ክልተ፣ ክደጋግመን እየ፣ እተን፣ ኩሉ ግዜ ደሰክፋኒ፣ ንሕና ጉድለት ኢለ ዝኣምነለን፣ እታ ሓንቲ እታ ደይ ምስታፍ እያ፣ እታ ካልአይቲ ከዓ ናይ ባዕልና ኣጀንዳ፣ ሒዝና ደይ ምቅላስና እንድዩ። ሕጂ እቲ ደንበ ፍትሒ፣ ንጹር ዝኾነ ናይ ባዕሉ ኣጀንዳ፣ በብዝኣምነሉ መገዲ ማለት እዩ ሒዙ እንድሕር ይኸይድ ኣሎ። እሞ እቲ ምስቲ ስርዓት ጸኒሑ መጺኡ እንድሕር ደኣ፣ ላ፣ እዚ ትኸዶ ዘለኻ ኣይሰርሕን እዩ፣ ንዓይ ፋሎ ግበረኒ ዝብለካ እንድሕር ኮይኑ፣ እንድሕር ደኣ ኣለኻ ኮንካ፣ ኣክቲቭ እንድሕር ኮንካ፣ ትነጥፍ ዘለኻ ኮንካ፣ ንዕኡ ነጺግካ ወይ ናብ መስመርካ ከተምጽኦ ወይ ከኣ ከተወግዶ ምሉእ ምሉእ ቀሊል ይኸውን ኢለ ይኣምን። ትሩ። ይኹን እምበር ብዓይንና ከም ንሪኦ ዘለና፣ ኣብ ክንዲ ከምዚ ንስኻ ትብሎ ዝገብሩ፣ ነቲ መሪሕ ኮይኑ፣ ፈላጥ ኮይኑ፣ ኣግንኖ ንፈቱ ኮይንና ህዝቢ ኤርትራ። ብሓጺሩ፣ እዚ ጀነራል እከለ እዩ፣ እዚ ሚኒስተር እከለ እዩ ነርና እንዳበልና ከለና፣ እሞ ምስ ስርዓት ካልእ ኣመራርሓ ክፈልጥ ዘይክእል ብጀካ ናይቲ ስርዓት መጺኡ ኣብዚ መሪሐ ኢሉ ዕንክሊል ከብለና ከሎ፣ ብዙሓት ሰባት እዮም ዝስዕብዎ ዘለዉ። ነዚ እቲ ሽግር ዝፈጥር ኣሎ ዝብለካ ዘለኹ። ይኹን ግን፣ ምሁራን መንእሰያት ትሕቲ 50 ዓመታት ዘለኹም ከማኻ ዝኣመሰሉ ፈንጢዞም ንዕኡ ብናቶም ተበግሶ ብዘይ ሓደ ተጽዕኖ ናይተን ሜይንስትሪም ደንበ ተቃወምቲ ንክኸዱ እንታይ ክገብሩ ኣለዎም? ዳርጋ መሊስካያ ካብቲ ቀዳመይቲ፣ ግን I want explicit እንታይ ክንገብር ኣለና? ንምሳሌ ሕጂ ናይ ቶሮንቶ ፌስቲቫል 2018 ካናዳ ዋይድ ንፍትሒ ንሰላም ዝብል ተበጊሱ ኣሎ። ኣካይድኡ ከምዚ ንስኻ ዝበልካዮ ካብ ቦቶም ቶፕ ዝብል እዩ። ነዚ ንምግባር ንህዝቢ ግን ብኸመይ ክንበጽሖ ንኽእል? ህዝቢ ከመይ ከነዋስኦ ንኽእል? ጽቡቕ ነጥቢ። ዳርጋ መሊስካያ መስለኒ ባዕልኻ። ሕጂ ንኣብነት ናይ ቶሮንቶ ጠቒስካ፣ ከም ውሳነ፣ ኣብቲ ከባቢታት ከይዶም፣ ወከልቶም ክመርጹ ብኡ ቢሎም ከኣ ተኣሳሲሮም ካናዳ ዋይድ ወይ ካናዳ ሓቆፍ ማሕበር ክገብሩ ተሰማሚዖም። እዚኣ ክትግበር ኣለዋ። ግን ሕጂ፣ ብዙሕ ግዜ እንታይ ንኸውን፣ ብዙሕ መደባት፣ ከመይ ዝበለ መደባት ንሕንጽጽ፣ ከመይ ዝበለ ውሳነታት ንሕልፍ። ሕጂ እተን ክልተ ዓንቶ ዝጠቐስኩወን ቀጻሊ ክመላለሰን እየ። እታ ቀዳመይቲ፣ እታ ንጥፈት ዘይምህላው፣ ኣክቲቭ ዘይምዃን፣ እሳ ጥራሕ እታ ቀዳመይቲ ጸላኢትና። ዋላ እዚ ክትብሎ ዝጸናሕካ ስክፍታታት እንድሕር ነጢፍና፣ ኩሉ ክንኣልዮ ንኽእል ኢና። ሕጂ እዛ ናይ ቶሮንቶ ከኣ ነጢፎም ኣለዉ፣ ተበጊሶም ኣለዉ። They have to go all the way ማለት እዩ። ታይምላይን ገይሮም፣ ናብ ሕጂ ካናዳ ሓቆፍ እንድሕር ማሕበር ክምስረት ኮይኑ፣ ክሳብ እዚ ወርሒ እዚ ዕለት እዚ ዘሎ እቲ ናይ ከባቢያዊ ባይቶታት ተሰሪሑ ይወዳእ። በዚ ዕለት እዚ ኸኣ፣ በዚ ወርሕን በዚ ዕለት እዝን ከኣ ንሶም፣ ብኣካል ድዮም ተራኺቦም ወይ ቴክኖሎጂ ዕድል ዝሃበና መንገዲ ተራኺቦም? ተወልደ፣ ኣብ ሕማቕ ቦታ ኢኻ ዘለኻ። ባክግራውንድ ዋላ ሬኮርድ ክንገብሮ ከማን ዳሕራይ ክስማዕ እዩ። ባክግራውንድ ኣለኒ? ብጣዕሚ ሕማቕ ክምለስ፣ ባክግራውንድ ኣለካ። ክምለስ፣ ሕራይ። ሕጂ እንታይ ክብለካ ደልየ፣ እታ ዝጠቐስካያ ኣብነት ናይ ቶሮንቶ ብጣዕሚ ጽብቕቲ ኮይና፣ ታይምላይን ዘለዎ፣ ኣክሽን ፕላን ክህልዎ ጽቡቕ እዩ። ምኽንያቱ፣ ኣብ ወረቐት ጥራሕ ኮይኑ ከይተርፍ ናብ ተግባር ክሰጋገር ስለ ዘለዎ፣ ብኸምዚኣ እንድሕር ደኣ ሒዞማ፣ እቲ ዝድለ ዘሎ ንሱ እዩ። እቲ ቦኺሩ ዝጸንሐ ኸኣ እቲ ዘይምንጣፍ እንድዩ። ሕጂ፣ ነዚኣ ክትፈትሓልና እያ ዝብል እምነት ኣለኒ። ግርም፣ ሕጂ ሓድሽ ኩነታት ኮይኑ ዘሎ፣ ህዝቢ ሰላም፣ ሰላም ተረኺቡ፣ ሰላም ትርከብ፣ ሰላም ዶ እንዳተባሃልካ፣ ብዙሕ ወረ ፈቐዶ ኩርናዓት ናይ ዓለም ይዝረበሉ ኣሎ። ኣብ ሱሳታት ሓደ ደራፋይ ሽሙ ክዝክሮ ኣይክእልን እየ። ሰላም ኣበይ ኣለኺ? ሰላም ኣበይ ትርከቢ? ሰላም ንዕባ ክደልየኪ እናበለ እንዳስተንተነ ዝደረፋ ሙዚቃ ነይራ። ኤሪትራውያን ከምቲ ኣቐዲመ ዝበልክዎ ንሕና ደለይቲ ሰላምን ፍትሕን ኢና። ከማና ገይሩ እኳ ንሰላም ዝደለየ ህዝቢ የለን። ኣብዚ ኩነታት እዚ ሰላም እንዳበልና ክንከይድ ጸኒሕና እንከለና ተቓሊስና እውን እቲ ናይ 30 ዓመት ቃልሲ ብድሕሪኡ 20 ዓመት ምስ ናይ ይግደፍ ቃልሲ ትርጉሙ ንሰላም እዩ ነይሩ። ኤርትራዊ ሰላም ረኺቡ ኣብ ሃገሩ ኮሪዑ ልቡ ነፊሑ ዝነብረሉ፣ ክመሃር ክሰርሕ ዝኽእለሉ ባይታ ነጻነትን ሓርነትን ንምፍላጥ እዩ ነይሩ። ካልእ ትርጉም ኣይነበሮን። ንሰላም ብብዙሕ መንገዲ ህዝቢ ኤርትራ ደልይዋ እዩ። ሰላም ግን ጎጎስያ እያ ትሓልፍ። ኣብዚ ሰዓት እዚ ቅድሚ ኣብቲ ናታቶም ጉዳይ ምእታውና ብናትካ ርእይቶ ሰላም ብኸመይ ትትርጉማ? ጽቡቕ ሕቶ። ብጣዕሚ፣ ብጣዕሚ ጽቡቕ ሕቶ እዩ። እንታይ መሲሉካ፣ እቲ ሙሉእ መዋእሉ ኤርትራዊ፣ ዝኸፈለሉ፣ ደቁ ኣሕዋቱን ወለዱን ዝኸፈለሉ፣ ሕጂ እውን እንተኾነ፣ ዝኸፍለሉ ዘሎ፣ እቲ ቀንዲ፣ ከም ፍረ ከስተማቕሮ ዝደሊ ዘሎ ሰላም እዩ። ሰላም፣ ረኣዮ፣ ሕጂ ዘሎ ኣብ ኤርትራ ዘሎ ኩነታት ሲ፣ እታ መባእታዊት ዝኾነት ናይ ሓንቲ ሃገር፣ እታ ስድራ ቤት ፋሕፋሕ ኢላ ኣላ። ሕጂ እዚ፣ ኣብ መንጎ ኢትዮጵያን ኤርትራን፣ ጀሚሩ ዘሎ ናይ ሰላም መስርሕ ጽቡቕ፣ ብጣዕሚ ጽቡቕ፣ ከምኡ ኢና ንደሊ። እንተኾነ ግን፣ ብኸመይ መገዲ ይኸይድ ኣሎ? መን ምስ መን ከ፣ ነቲ ውዕል ይገብሮ ኣሎ? ኣብዚኣ ብኹሉ፣ ንድሕሪት ክመልሰካ እንተሪእናዮ፣ ተወልደ። ነቶም ቀንዲ፣ ሕጂ እቲ ጸገም እንታይ መሲልካ ሕጂ? ነቶም ቀንዲ፣ ክዋስኡ ዝግብኦም፣ ኣካላት ጎሲኻ፣ እቲ ቀንዲ ጠንቂ ናይ ኣብ መንጎ ኤርትራን ኢትዮጵያን ዝጸንሐ ግጭት ጎሲኻ ዝኽየድ ከይዲ ግን፣ ዘላቒ ሰላም ክህበካ ኣይክእልን። ኦኬ። ዘላቒ ሰላም ክህበና ኣይክእልን። ቁሩብ ዘሊልካ ኬድካኒ። ሚንን ናይ ሰላም ብናትካ ኣረኣእያ ናይ ሰላም ትርጉም እንታይ እያ ትብል ነይራ እታ ሕቶ? ኣብቲ ኩነታት ከይኣተና ከለና ብኸመይ ትርእያ ሰላም? ሰላም ደኣ ከምታ መጀመርያ እኮ ኣብ ንእሽተይ መሊሰያ ዝሓለፍኩ ይመስልኒ። ሰላም ሲ፣ ከም ሕብረተሰብ፣ ከም ሃገር፣ ከምኡ እንዳበልካ ወሪድካ ክሳብ ሓንቲ ፋሚሊ፣ ሓንቲ፣ ቤተሰብ፣ እቶም ዝፈረየቶም ደቃ፣ ደቅኻሲ ኣይኮነን፣ ከምዚ ኢልና፣ ከይረኣኻዮም ከማን ብህይወት፣ ክፍለዩኻ፣ ንሓንቲ መዓልቲ ከይረኣኻዮም ድሕሪ ሓዲርካ ከማን ከቢድ እዩ። ስለዚ ሰላም ማለት ንሓንቲ ፋሚሊ እቲ ሓሊማ ዝጀመረቶ ቤተሰብ፣ ንምንታይ ቤተሰብ ትምስርት መሲልካ? ቤተሰብ ማለት ሲ ኩሉ ነገር እዩ ንዓኻ ነው። ነና ክትርእዮ ኢኻ ትሕጎስ። ሓቢርካ መኣዲ ክትበልዕ ከለኻ ዓቢ ነገር እዩ። ደቅኻ ኣኽዲንካ፣ ኣዕጢቕካ ቤት ትምህርቲ ክትሰድድ ከለኻ ዓቢ ነገር እዩ። ተማሂሮም ከተመርቖም ከለኻ ዓቢ ነገር እዩ። እዚ ብምሉኡ ክትሪኦ ትደሊ ብዘይ ተጻብኦ ማለት እዩ፣ ብዘይ ምኩልላፍ። ኣብ ኤርትራ ዘሎ ድዩ? የለን። እቲ ናይ ሞራል መሪሕነት ዝኾነ ቤተ ክርስቲያን፣ መስጊድ፣ ከምቲ ዝግብኦ ነጻ ኮይኑ ይንቀሳቐስ ኣሎ ድዩ? የለን። ሕጂ እቲ ህዝቢ ሲ፣ እቲ ህዝቢ ንሰላም ማዕረ ክንደይ ይደልያን ይጸምኣን? ዋላ እዚ ሕጂ ዝረኣናዮ ሪኣክሽን እኮ ዘለዎ ህርፋን እዩ ዘርእየካ። ንሓንሳብ ሲ ማዕረ ክንደይ ትደልያ ከም ዘለኻስ፣ እቲ መገዲ ትኸዶ ዘላ ከይረኣኻ ጥራሕ፣ እታ ርኢኻ ሽገር ኮት ዝኾነ ሰላም ብዝብል መዝሙር ስለ ዝመጽኦ፣ ሆሆ ኢሉ ማለት እዩ። ተረዲኻኒ? ግን ክትኩለፈካ ከኣ ኣይትደልን ኢኻ። እቲ ናይ ካብ ደይ ዋን ጀሚርካ ንልኡላውነትካን፣ እዛ ንብላ ዘለና ሰላም ክትህልወካን ዝገበርካዮ ጻዕርታት ኩሉ ከንቱ ከይድ ክትርኢ ኣይትደልን ኢኻ። ስለዚ ሰላም ማለት ሲ፣ ኩሉ ነገር እዩ ንህዝቢ ኤርትራ፣ ኩሉ ነገር እዩ ክብል ከለኹ ግን እቲ ካብ ቀዳመይቲ መዓልቲ ናይ ቤተሰብ ምምስራት ጀሚሩ፣ ንኹሉ ዕድሚኡ ክሪኦ ኢሉ ዝተመነዮ ነገር ብዘይ ምኩልላፍ ክሪኦ እዩ ዝደሊ። እዚ ንሪኦ ዘለና መስርሕ ግን ሕጂ፣ ንዕኡ፣ ዘውሕስ ኮይኑ ኣይስምዓንን ኣነ ከም ተወልደ። ናይ ምኹላፍ ተኽእሎኡ ልዑል እዩ፣ ብሰንኪ ኣተሓሕዝኡ ማለት እዩ። ህዝቢ ኤርትራ ሰላም ረኺቡ ነይሩ እንተልና፣ ኤርትራ ትበሃል ካብ ትፍጠር ብ1991 ክሳዕ 98 ቁሩብ እስትንፋስ ረኺቡ ቁሩብ ሆሆ ይብል ነይሩ። ዋላ እኳ እቲ ዝግበር ዝነበረ ውሽጣዊ ምኽንያት ዘይተረድኦን ይርኦን ከም ዘይነበረን ይኹን እምበር ብነጻነት ሰኺሩ ልክዕ ከም ሰላም ዝረኸበ ኮይኑ ወይ ሰላም ረኺቡ እንተበልኩም ካብ ገበያ ከኣልኩ ነተን 7 ዓመት ሰላም ረኺቡለን ነይሩ እዩ። ድሕሪ እተን 7 ዓመት ኣብ 98 ግን ብናይ ዶብ ምኽንያት ህዝቢ ዘይፈልጦ ኣብ መንጎ ኢትዮጵያን ኤርትራን ውግእ ስለ እተኸፍተ፣ መንእሰያት ንሃገራዊ ኣገልግሎት ኢሎም ዝኸዱ ካብ 20,000 ንላዕሊ መንእሰያት ተሰዊኦም፣ ብዙሓት ኣካላቶም ሰንኪሎም ብኣማዓት ዝቑጸሩ ዓበይትን ንኣሽቱን ናብ ስደት ኣምሪሖም፣ ማዕለያ ዘይብሎም ከኣ ፈቖዶ ኮንቴነርን ዓራዒሮን ተኣሲሮም ክሳብ ለይተሎም ሞቶምን ህይወቶምን ዘይተፈልጡ ኣለዉ። ስርዓት ኤርትራ ወያኔ ካብ መሬትና ከይወፀ ኣብ ገበታ ሰላም ኣይንቕሚጥና ክብል ጸኒሑ፣ ሕጂ ብሃንደበት ሰላም ምስ ኢትዮጵያ ጌርና ክብሉ ከለዉ እንታይ ሓድሽ ነገር ዝተረኽበ ወይ እንታይ ሓድሽ ነገር ስለ ዘሎ ይመስለካ ብርእይቶኻ ወይ ብርእይቶ ግሎባል ኢኒሽቲቭ? I think ብርእይቶ ተወልደ ክመልሳ እየ። እንታይ መሲሉካ ዮናስ፣ ከምቲ ዝበልካዮ፣ ካብ 91 ክሳብ 97፣ ገለ ክፋል 98፣ ኣትሊስት በቲ ሽዑ ዝነበረና ሓበሬታ ተዛማዲ ሰላም ነይሩና። እታ ቀንዲ መምዘኒ ኢለ ሕጂ ኣነ ንግዜኡ ንሎማዓንቲ ክጥቀመላ ደጋጊመ ዝመርጽ ሕጂ እታ ቤተሰብ እያ ነው። እታ ቤተሰብ ተዛማዲ፣ ብሓደ ኮይና፣ ናይ ሰላም፣ ፍረ ቁሩብ ኣስተማቒራ ብመጠኑ። ሽዑ እውን ሽርሕታት ኣይነበረን ወይ፣ ግፍዕታት ኣይነበረን ማለት ኣይኮነን፣ ግን፣ ሓፈሻዊ ክንሪኦ ከለና ብተዛማዲ ደሓን ዝኾነ ግዜ ሓሊፉ ማለት እዩ። ካብኡ ግን እዚ ናይ ቦርደር ኮንፍሊክት ተባሂሉ እዚ ናይ ምስሕሓብ ናይ ዶብ ተባሂሉ ምስ ጀመረ እታ ፋሚሊ ፋሕ ክትብል ጀሚራ ማለት እዩ። ሕሉፍ ሓሊፉ ዋላ ተምሃሮ ከማን ሕሰቦ። ሕጂ ሓደ ተምሃራይ ሲ ኣብታ ኮፍ ኢሉ ኣብ ትሕቲ እግሪ ብኡ ኮይኑ ዛንታ ናይ ዓዱን ናይ ወለዶኡን ናይ ሕግታት፣ ናይ ዘመሓደሮ ናይ ዓዲ ቡን፣ እንዳተማሃረ፣ ክኸደላ ዝግብኦ እዋን ማእቶት ዝበሃል ነገር ተጀሚሩ። ኣብታ ክረምቲ እዩ ምስ ስድርኡ ብዙሕ ግዜ ዘሕልፍ ቆልዓ። ክረምቲ ማእቶት ተባሂሉ ይኸይድ። ድሓር ተመሊሱ ናብ ትምህርቲ እዩ። እቲ ናብራ እውን ቀሊል ስለ ዘይኮነ ገለገለ ቆልዑ እውን ዋላ ኣብቲ ካብ ትምህርቲ ነፃ ዝኾኑሉ ግዜ ይሰርሑን ገለን። ሕጂ እታ ፋሚሊ ሲ ኮምፕሮማይዝ ክትከውን ጀሚራ። ድሓር ብኡ ንብኡ ከዓ እቲ ሃገራዊ ኣገልግሎት ከዓ ካብ ሻሙናይ፣ ካብ ሓሙሻይ ዙር ወረገ። ሓሙሻይ ዙር ክፋነው ክብሎ ከለዉ እዩ ነዚ ኩነታት ኮይኑ። ካብኡ እንድሕሪ ዘለዉ ክሳብ ሕጂ ኣብ ዘይተወሰነ ግዜ፣ ውትድርና ህይወቶም ሙሉእ በቃ ውትድርና ኮይኑ ማለት እዩ። ሕጂ እንታይ ኮይና እታ ፋሚሊ እታ ሓንቲ ብቐሊል ኣንቶ ከም ዝበልኮ ሲ፣ መዐቀንታት ኣሎ ናይ ዝኾነ ነገር ነው። እታ ብቐሊል ሜጀር ክንገብረላ ንኽእል ናይ ሰላም ምስትምቓር ሲ እታ ቤተሰብ ፋሕፋሕ ኢላ ተበታቲና። እቲ መባታተኒኣ ከማን ናይ ቦታን ብዓይን ብዓይን ዘይምርኣይ ምፍልላይ ጥራሕ ኣይኮነን። ገለ ክፋል ናይታ ቤተሰብ ኣብ ቤት ማእሰርቲ ይበሊ ይመውት። ገለ ክፋል ናይ ደሴም ቤተሰብ ከዓ ባዕላ ገለ ክፋላ ናይታ ሓንቲ ቤተሰብ ከዓ፣ ነቲ ስርዓት የጫፍር ወይ ይድግፍ ማለት እዩ። ርአ ሕጂ ካብዚ ዝኸፍእ የለን። ኣደዚ እንታይ ኢኻ ትብል ሕጂ? ሓደ ወዳ ተኣሲሩ ይሳቐ፣ ሓደ ወዳ ከዓ ኣሳሪ ኮይኑ። ካብዚ ዝኸፍእ ናይ ሰላም ኣንጻር ወይ ንሰላም ዝሽፍና፣ ብደበና ዘገልብባ ነገር የለን። ሕጂ ከዓ ናብቲኣ ክንምለስ ተኮይና ናብ ዘሎ ህልው ምዕባለታት ከዓ ርአ ሕጂ፣ ኢትዮጵያ ብዙሕ ክዛረብ ኣይደልን እየ። ባይ ዘ ወይ ብዛዕባ ኢትዮጵያ ናቶም ጉዳይ ስለ ዝኾነ ባዕሎም ተተዛረቡ፣ ንሕና ንሕና ተዛረብና ሓይሽ። ግን ምስዚ ሕጂ ዘሎ ኩነታት፣ ንኣብነት፣ ፕራይም ሚኒስተር ወይ ቀዳማይ ሚኒስተር፣ ዶክተር ኣብይ ኣሕመድ ናይ ህዝቢ ውፅኢት እዩ። ናይ ህዝቢ ሓይሊ ውፅኢት እዩ። እቲ ህዝቢ ተላዒሉ መሰሎ ሓቲቱ ነዚ፣ ንዶክተር ኣብይ ወሊዱ ክንሪኦ ከለና ሕጂ ዶክተር ኣብይ ኣዝዩ ልዑል ናይ ኣካዳሚያን ናይ ጸጥታን ረዘማ ኣለዎ። ከም ዝበልኩኻ ናይ ህዝቢ ሓይሊ ውፅኢት እዩ። እንተኾነ ግን ሕጂ ንኣብነት ቀዳማይ ነጥቢ ዝሓዝኮ እቲ ናቱ ረዘመ ነዚ ኣብ ኤርትራ ዘሎ ኩነታት ንኽፈልጥ ክሕግዞ ይግብኦ እዩ። ስለዚ እንዳፈለጠ እዩ ማለት እዩ ኢግኖር ገይርዎ ዘሎ። ዋላ ሓንቲ ኤክስኪዝ ዝበሃል ነገር የለን ኣብቲ ዝገብሮ ዘሎ ስምምዓት ማለት እዩ። እንደገና ከዓ፣ ምስ ንኸይድ ሕጂ ብዙሕ ከማን ንሰምዕ ኣለና ንዛዕቡ። ኣብቲ ውሽጢ ኢትዮጵያ እውን ከጥረዮ ዝግብኦ የጥረዮ ስለ ዘሎ ናይ ህዝቢ ውፅኢት ከም ምዃኑ መጠን ከዓ ጌጋ ምስ ዝኸይድ ወይ ምስ ከምቲ ህዝቢ ዝተፀበዮ ምስ ዘይገብር ከዓ ናይ ህዝቢ ሓይሊ እዩ እንደገና ከዓ ክገጥሞ ማለት እዩ። ኦኬ፣ ግን ኣብታ ሕቶ ተመለስ። ኦኬ። ስለምንታይ እዮም ሕጂ ካብ መሬትና ወያነ ከይወፀ ሰላም ኣይንገብር ኢና፣ ኣብ ገባ ሰላም ኮፍ ኣይክንብል ኢና ፀኒሖም፣ ሳደንሊ ኣብ ሰዓት እዚ ሰላም ኢትዮጵያ ዝብሉ እንታይ ሓድሽ ዝተረኽበ ነገር ዘሎ ኣፍልጦ ዘለካ? ኣነ ብናተይ ርእይቶ እንታይ ምበልኮ መሲልካ፣ ኢሳያስ ሕጂ በዚ ዝኸዶ ዘሎ መገዲ ንወያነ ስዒረያ ዝብል መንፈስ እዩ ሓዲርዎ ዘሎ። እቲ ዘርእዮ ነበረ፣ ኣነስ ከምኡ ዓይነት ርእይት ከማን ክትሪኦ ከለኻ፣ እንታይ ጥራሕ እዩ ናብ ሓንጎልካ ዝመፅእ? እዚ ኖርማል ድዩ ዘሎ ወይ ሰልጢሉ ድዩ ዘሎ ከም ዝብሎ ሃይ ድዩ ዘሎ? ኣእምሮ ድዩ ተማዛቢሉ? ከምኡ ጌርካ ክትሰራሰርን ክትሕጎስ እንድሕር ኮይኑ ሲ ነቲ ይውክሎ እየ ትብሎ ህዝቢ ማዕረ ክንድኡ ከተሰራስሮም ዝተኽእል ጥራሕ ኢኻ ከምኡ ክትገብር ዝግባእካ። ሕጂ ንዓይ ብናተይ ርድኢት፣ ነቲ ዝፀንሕ ቦርደር ኮንፍሊክት ኮ ብዓይኒ ሓቂ እንድሕር ርኢናዮ ኣብ መንጎ ኢትዮጵያን ኤርትራን ኣይኮን ነይሩ፣ ኣብ መንጎ ኢሳያስን መራሕቲ ናይ ወያነን እዩ ነይሩ። ፒሪየድ። ነዚኣ ሕጂ ኣነ ስዒረዮም፣ እሶም ንዖም ኢግኖር ጌርና፣ ንዖም ኣወጊድና፣ ምስ ሕጂ ሰጊሩ ማለት እዩ። ንወያነ ሕጂ ክንብል ከለና ኣብ ክንመቕሎ ኣለና። መሪሕነት ወያነ ጥዑይ ክህልዎ ይኽእል፣ ሕማቕ ክህልዎ ይኽእል። መሪሕነት ወያነ ሓደ ኣካል እዩ። ህዝቢ ትግራይ በቲ ሓደ ወገን ከዓ ካልእ ኣካል እዩ። ጉርብትና ምስ ህዝቢ ትግራይ ናብ ዋላ ሓደ ክትሰዶ ዘይትኽእል፣ እቲ ህዝብታት ከዓ ሂስቶሪካሊ ጽቡቕ ጉርብትና ዝነበሮን ኣለዎ። ሕጂ እውን ንቐጻሊ እውን ክህልዎ እዩ። ይድለይዎ ኣይድለይዎ በዓል ኢሳያስ ማለት እዩ። ሕጂ ሓንቲ እንታይ ትዝ ኢላኒ ከምኡ ትብል ከለኻ ሲ፣ እዞም ጸዓዱ ዝብልዎ ብሂል እንታይ ኣሎ መሲልካ? "Don't burn bridges. You would be surprised how many times you have to cross the same river" ይብለካ። ሕጂ እንታይ ክብሉ ደልዮም መሲልካ? ድልድላት ካይተፍርስ። ምኽንያቱ እታ ሩባ ባዕላ ደጋጊምካ፣ ክትሰግራ ከድልየካ እዩ። ሕጂ ብፍላይ እቲ ውፅኢት ናይ ዝኾነ ነገር ትገብሮ ስራሕ ህዝቢ ዘማእኸለ እንድሕር ዘይኮይኑ፣ ዘላቕነት ኣይህልዎን እዩ። ኣብዚ ስምምዕ እዚ ከዓ ብፍላይ ከዓ ሕጂ ክንሪኦ ከለና ረዮ ንህዝቢ ትግራይ ኮምፕሊትሊ ገሊልካ፣ ብፍላይ ዋላ ህዝቢ ኤርትራ እውን ኣብቲ ከባቢ ቦርደር ዘሎ ኮምፕሊትሊ ገሊልካ ሙሉእ ሙሉእ ኣውፂኻ ትገብሮ፣ እቲ ብሪጅ እቲ ኩሉ ግዜ ክህሉ ኣለዎ ናይ ግድን። ምኽንያቱ እሱ እዩ ቀጻሊ ብሓንሳብ ዘሎ። እሞኒ እታ እንታይ ክብለካ ደለ፣ እታ ንዓይ ኮይኑ ዝስምዓኒ ንወያነ ስዒረዮም ዝብል፣ ተኣሙ ኣብ ርእሱ ኣትይዎ ስለ ዘሎ፣ እቲ ውፅኢቱ ብዘየገድስ፣ At what cost? ምስ መን ተማኺሩ ገብሮ ኣሎ ብዘየገድስ፣ ክሰራሰር ንሪኦ ኣለና ማለት እዩ። ኦኬ፣ ብኻልእ ኣዘራርባ ከምስሎ ዘለኻ እቶም ክልተ መራሕቲ ዳኦም ናይ ሰላም ጭርሖ ገይሮም ዝብሉና ዘለዉ እምበር፣ ከምቲ ህዝቢ ኤርትራ ናይ ባድመ ኹናት መንስዒኡ እንታይ ምዃኑ ከይፈለጠ በቲ ስርዓት ተገዲዱ መሬትና ተወሪሱ ኢሉ ኣብ ውግእ ዝኣተዎ እሞ ን20 ዓመት ተሰቃየ፣ ሕጂ እውን ሰላም ጌርና ክብል ከሎ ኣፍልጦ የብሉን እቲ ህዝቢ ኢኻ ትብለኒ ዘለኻ። ትኽክል። ሕጂ እቲ ኣፍልጦ የብሉን ብዝያዳ ከዓ ኣብ ምንታይ መሲልካ፣ ኣብ ምንታይ፣ ሃይላይት ክገብሮ ኣይደሊ፣ ዝግበር ዘሎ ምፍርራማት ወይ ውዕላት ንኣብነት ግሉጽነት የብሉን። ገለ ገለ ክፋላት ናቱ ካብ ሸነኽ ኢትዮጵያ ንሰምዖ እምበር ኣብ ኤርትራ ሕጂ ዝተገብረ እሞ ከዓ እንተ ሓንቲ ዝጠቐስኮ እቲ ቀንዲ መበገሲ ናይቲ፣ ናይ ዶብ ግጭት እቲ ቦርደር ክንሱ ባዕሉ ዶክተር ኣብይ ኣብ ኣሜሪካ መፂኡ፣ ካብ ዝተሓተቶ ሕቶታት ክምልስ ከሎ ንዑ ከም ቀዳምነት ከም ዘይረኣይዎ፣ ንዑ ከም ኢሹ ከም ዘይረኣይዎ እዩ ተዛሪቡ ማለት እዩ። ስለዚ እቲ ኣቐዲመ ዝሓተትኩ በዚ ትምልሶ ኣለኻ ማለት እዩ። ሓድሽ ነገር ዝተረኽበ ናይ ከምዛ ዝበልካያ ናይ ምትህልላኽ ምስ ወያነ እንተዘይኮይኑ ንህዝቢ ኤርትራ ዝጠቅም፣ ንሃገር ኤርትራ ዝጠቅም ዘተ ወይ ዝተረፈ ጉዳያት ኣይነበረን ማለት እዩ። ስርዓት ህግደፍ ቅድሚ ኣብ ናይ ሰላም ዳንኬራ ምጭዳሩ ኣቐዲሙ ምእንቲ ሰላም እንታይ ከማልእ ዝነበሮ ይመስለካ? Thank you። እዚኣ እታ ቀንዲ ሕቶ እንታይ መሲልካ? ሕጂ እውን I hate to go back እንደገና ናብ ኣብይ። ዶክተር ኣብይ እንታይ ኢሉ መሲልካ ካብቲ ዘረባታቱ? ነቲ ናይ ማትማቲካል ኦፕሬሽን ቦድማስ ኢሉ ጠቒስኖ። ሕጂ፣ ቦድማስ ክብል ከሎ ሲ መጀመርያ ንብራኬት ኢኻ ቅድም ተፍርስ ኢሉ። ኣነ ሙሉእ ሙሉእ ደይሰማማዕ ምስቲ ዝበሎ ማለት እዩ። ንብራኬት ደይኮንካ ተፍርስ፣ እቲ ሕጊ ናይ ቁጽሪ፣ እቲ ቦድማስ ዝብል፣ ፕሪንሲፕል ኣብ ብራኬት ውሽጢ ዘሎ ቅድም ኢኻ ትፈትሕ። ንዕኡ ቅድም ኢኻ ሶልቭ ትገብር። ሕጂ ብቐጥታ ክንተኣሳስሮ ከለና ምዝናና ኣብ ገገዛኻ ዘሎ ነገር ቅድም ኢኻ ተጥሪ። ብመጠኑ ዶክተር ኣብይ፣ ዋላ ኣይዲያል ኣይኹን፣ ብመጠኑ እሱ፣ ገይሩ ገለ ናይ ፖለቲካ እሱራት ፈቲሑ፣ ዋላ እኳ ገሊኦም ተፈቲሖም ነይሮም፣ ተመሊሶም ተኣሲሩ ዝኦም ዝበሃል ወረታት ተሃለወ፣ ካልእ ካልእ፣ ሪፎርም ይገብር ኣሎ። ናቱ ጉዳይ እዩ፣ ንዑ ይምልከት። ግን ከዛመድ ከሎ ናቱ ይሓይሽ ኣጸቢቑ። ኣብ ኤርትራ ግን ሕጂ ዓንቶ ዝወቕሶ ነበርኩ ንዶክተር ኣብይ እምበኣር ምስቲ ዘለዎ ናይ ሴኪሪቲ ናይ ኣካዳሚክ ረዘመን ኣንጻር ኣብ ኤርትራ ከይዱ፣ ክፈራረም ከሎ እቲ ዎክ ዝገብሮ ነበረ ጎደናታት የማኑ ጸጋሙ ዘሎ ቪላታት ተኣሲሮም ዝጭፍጨፉ ኤርትራውያን ናይ ፖለቲካን ናይ እምነትን እሱራት ከም ዘለዉ ይፈልጥ እዩ። ሕጂ ኣብ ኤርትራ ዝኾነ ሪፎርም ክትገብር ከለኻ እዚታት ቀድም እዩ ክግበር ዝነበሮ። ገዛኻ ቀድም ኢኻ ተጽሪ። መጀመርያ ውሽጢ ምድሪ ቤትካ ተጽሪ፣ ድሓር ካንሸሎኻ ብድሕሪኡ ናይ ከባቢ ጽሬትካ ትገብር ማለት እዩ። ስለዚ እቲ መስርሕ ብኣገባብ ኣይከደን። እቲ መጀመርያ ክትገብሮ ዝግባእካ ነገር ክግበር ኣለዎ። ብድሕሪኡ ኸዓ ዋላ ኣብቲ መስርሕ ናይ ሰላም ክትከይድ ከለኻ እውን ንመን ንመን ከተሳትፍ ከዓ ክትፈልጥ ኣለካ፣ ምስ መን ከተማኸር ከዓ ክትፈልጥ ኣለካ። እዚ ግን ከምቲ ዓንቶ ዝገበልናዮ ፒውርሊ፣ ኢሳያስ፣ በቃ ንወያነ ስዒረዮም ከምዚ ንሃለካ፣ ዓይኖም ደርኣዮ ከም ዝገብር ኣለኹ ዝዓይነቱ ወይ ናይ ቆልዓ ዲኻ ትብሎ ወይ ናይ ኣእምሮ ጸገም ዘለዎ ዲኻ ትብሎ ዓይነት፣ ምስርሰራትን፣ ግሉጽ ደይኮነ ስምዓትን ክፍርም ንሪኦ ኣለና። ሕልፍ ሓሊፉ እውን ማዕረ፣ ባዕልኻ ምርሓና፣ ሕጂ ነዚ ገለገለ ሰባት ፓራፍሬዝ ገብሮ ይፍትኑ። ባዕሉ ደጋጊሙ፣ ንቓል ዓለም ኣይኮንኩን ገለ እንዳበለ ብንጹር ብትግርኛ እንዳነገረና ገለ ሰባት ክሽፍንሉ ይፍትኑ ማለት እዩ። ሓንቲ እዚ ካብተን ኩሉ ዓበይቲ ጉዳያት ኣከራኻሪት ኮይና ዘላ እያ። ምኽንያቱ ከም ዝበልካ ክልተ እንትን ኣከራኸርቲ ኮይን ተደሚርናን እዚኣን ብጣዕሚ ንህዝቢ ኤርትራ፣ የናውፅኦ ኣለዋ። ኣነ ነታ ሓንቲ ክውስኸልካ ነታ ሓንቲ ክውስኸልካ። ንኣብነት የማነ ገብረኣብ ክዛረብ ከሎ ናይ መጀመርያ እግሩ ሰሚዕናዮ። ዝሓለፈ 25 ዓመታት ዝኸሰርናዮ ኢሉ ጠቒሱ። ኢሳያስ ባዕሉ ዝሓለፈ 25 ዓመት ወይ ንብሙሉእ እቲ 27 ኣይጠቐሱን ወይ ከዓ ነተን ናይ 20 ዓመት ናይ ቦርደር ኮንፍሊክት ዝነበራና ጥራሕ ኣይኮኑን ጠቒሶም። እታ ህዝቢ ኤርትራ ብድምፁ ኣብ ሬፈረንደም ንፍሪደም ወይ ከዓ ንኢንዲፐንደንስ ቮት ዝገበረላ 93 ካብኣ እዮም ቆፂሮም። እዚ መልእኽቲ ኣለዎ ኮይኑ ይስምዓና። እታ ሎስት ኦፖርቹኒቲ ዝብልዋ ንሳ ክትከውን ከም ዘይነበራ፣ ዝደልዩ ኮይኑ ይስምዓና እያ፣ ኣነ ፐርሰናሊ ማለት እዩ። ስለዚ ግርም። ሕጂ ብኩሉ መምዘኒታት ክንሪኦ ከለና፣ ኣዝዩ፣ ኣዝዩ እዩ ዘሰክፈካ ኣካይድኦም ማለት እዩ። ሓንቲ ኣብዛ ሕጂ ተዛሪብካ ጸናሕካ ዘለዓልካ እያ፣ ስልጣን ንዓኻ ረክበካ ኣለኹ፣ ንስኻ ምርሓዮ ትብል። ሓደ መራሒ ከም ዝኣመሰለ ቃል ንሓደ ዕዱም ጋሻ ክዛረብ ከሎ፣ ኣነ መሪሕነተይ ይውርድ ኣለኹ ማለት ድዩ? እንድሕር ንሱ መሪሕነቱ ወሪዱ ኮይኑ፣ መንግስቲ ኤርትራ፣ ህዝቢ ኤርትራ መን መራሒ ኣለዎ ማለት ድዩ? ንኹላህና ኮንፊውዥን ፈጢሩልና። ገለገለ ሰባት ነዚኣ ብዙሕ ምኽንያት ገይሮም፣ ሪፍሬዝ ገይሮም፣ እዚ ማለት እዩ። ኢሳያስ ኣፈወርቂ ጆክ ገይሩ ይፈልጥን እዩ። ነቓጽ እዩ። እታ ትስምዖ ኣብ ልቡ እዩ ዝዛረብ። ክዛረብ ከሎ ኸዓ ካብ ሕጂ ንኔው ንስኻ ክትመርሕ ትኽእል። ኣነ ኣረኪበካ ኣለኹ፣ እንተደለኻ ዓሰብ ውሰዶ፣ እንተደለኻ ባጽዕ ውሰዶ ክብል ከሎ፣ how do you felt it? እንታይ ተሰሚዑካ? ብጣዕሚ ሕማቕ። እንታይ ድዩ መሲሉካ? ኣነ ከመይ እዩ፣ ንኣብነት ኣብዚ ዘለናዮ ሃገራት ሓደ ሰብ ወይ መስተ ሰትዩ ወይ ድራግ ወሲዱ ወይ ከዓ ናይ ኣእምሮ ጥዕና ዘይብሉ ክነሱ መኪና እንድሕር ክዝውር ተታሒዙ፣ DUI ተባሂሉ እቲ ላይሰንስ ናቱ ሪቮክ ዝኸውን ማለት እዩ፣ ይሕደግ። ሓቀ? ካብዚኣ ንላዕሊ ዋላ ሓንቲ መግለጺ ክህበላ ኣይክእልን። እዛ ናይ ኢሳያስ ጉዳይ ከዓ ወይ ኣእምሮ ጥዑይ የለን ወይ ኣብ ኣንደር ዝኾነ ሳብስታንስ ኮይኑ እዩ ዝዓይ ነይሩ ማለት እዩ። ስለዚ ከምዚ ኮይኑ ዝመርሓካ ዘሎ ሰብ፣ ንኣብነት ሓንቲ ባቡር እንድሕር ደኣ ወይ ዝሰኸረ ወይ ሃይ ዝኾነ ገለ ድራግ ወይ ከዓ ናይ ኣእምሮ ጸገም ዘለዎ ሰብ እንዳመርሓ ኣይትስቀልን ኢኻ ኣብታ ባቡር። ያ። ምኽንያቱ ኣልቲሜትሊ መገዳ ስሒታ እታ ባቡር ክትሕምሸሽ እያ፣ እቲ ተሳፋራይ ኩሉ እውን ክሕምሸሽ እዩ። ግን እቲ ጸገም እኮ እዚ ትብሎ ከተልግስ ዘለኻ ኣለካ ካብታ ባቡር። ተወልደ፣ ኣልጊስካ እውን፣ ተወልደ፣ ንዕኡ ሓንሳእ ጠጠው እሞ፣ ተብሎ ሓንሳእ መገዲ ንሰማማዕ ክትገብር ኣብዚኣ። ኣለካ ማለት። እቲ ትብሎ ዘለኻ እኳ ሓቂ እንተኾነ፣ ሓደ ሰኽራም፣ ሓደ ጽሉል ገለ መሪሑ። ኢሳያስ ግን ሓንጎሉ ካብ ናይ ህዝቢ ሰብ ንላዕሊ ዝጠዓየ ስለ ዝኾነ ከኣ እዩ ሓደ ሰብኣይ ን3 ሚልዮን ፈረቓን 4 ሚልዮን ዝኾነ ህዝቢ ኣንበርኪኹ ዝገዝእ ዘሎ። እዛ ናቱ እዚ ኢለ ተዛሪበ፣ እዚ ገለ ኢሉ መሊሳ እያ ትዓቢ ዘላ እምበር ንሱ ተዓንቂፉ ክወድቕ ኣይረኣኹዎን። ካብዚ ሓሊፎም ከኣ እንታይ ይብሉና ኣለዉ? ተደሚርና። ተደሚርና ትብል ቃል ብኣኻ ኣረኣእያ እንታይ ማለት እያ? ተደሚርና ንዓይ it's a joke, it's a joke። መጀመርያ ንሕና እቶም ኤርትራውያን፣ ሓንቲ ጽብቕቲ መግለጺ ዶክተር ሳልሕ ኣብ እዚ ናይ ኣትላንታ ፌስቲቫል ዝጠቐሳሲ፣ ንሕና ገና ኣብ ፍራክሽን ኢና ዘለና ኢሉካ። ኣብ ፍራክሽን ኢና ዘለና እሞ እቲ ሊስት ኮመን ዲኖሚኔተር ንሕና ደሊና ረኺብና፣ ንሕና ቅድም ንደመር ኣብ ውሽጢ ውድን ማለት እዩ፣ ኣብ ውሽጢ ኤርትራ። ህዝቢ ኤርትራን ህዝቢ ኢትዮጵያን ክልተ ህዝብታት እዩ፣ ፈቲኻ ጸሊእኻ። ግን ከኣ ሰናይ ጉርብትና ዝደሊ ነፍቅሮ ህዝቢ፣ ህዝቢ ኢትዮጵያ ጎረቤትና እዩ፣ ናቶም ሰናይ ጉርብትና ንደሊ። ግን ሓደ ህዝቢ ኣይኮናን። ብዙሕ ነገራት ከተምጽእ ትኽእል ኢኻ፣ ዋላ ታሪኽ ከተምጽእ ትኽእል ኢኻ፣ ዋላ መን እዩ ሕግታት እንዳባ ነይርዎ፣ ካብ መዓስ ጀሚሩ፣ እዚ ኩሉ እንድሕር ከይድካ፣ ርሑቕ ከይከድካ ዋላ እቲ ናይ መግዛእታዊ ዶባት ክዓርቀካ እንድዩ። ዋላ ኣርሒቕካ እንተኸድካ እውን እቲ ሕጊ እንዳባ ኣበይ ነይሩ፣ ንመን ይውክል ነይሩ፣ እሱ ንባዕሉ ክሊርሊ ነቲ ቦርደር ዲማርኬት ክገብረልካ ይኽእል። ስለዚ እንታይ ክብለካ ደለ፣ ንሕና ንህዝቢ ኢትዮጵያን ክልተ ህዝቢ ኢና፣ ክልተ ሃገራት ኢና፣ ክልተ ህዝቢ ኢና። ንፋቐር ዶ? እወ ንፋቐር፣ ጎረቤት ኢና። ብባህሊ ብብዙሕ ነገራት ኣዚና ንመሳሰል። ብፍቕርን ብካሊእ ውህደት እኮ ክትገብር ትኽእል፣ ናይ ኢኮኖሚ ኢንተግሬሽን ክትገብር ትኽእል። ዋላ እውን ግዜ ምስ ፈቐዶ ህዝቢ ዝደለዮ እውን ዋካ ክሳብ ድላይካ ዓይነት ኣይኮነን፣ ንተን ጎረቤት ዓድታት ብደረጃ ኣፍሪቃ እውን እኮ ዩኒየን ክትገብር እኮ መጨረሽኡ ሓላል ነገር እዩ። ኮይኑ ግን እዚ ክትገብር ከማን ናትካ ዶብ ብንጹር ማለት እዩ። ብንጹር ዶብካ ፈሊጥካ፣ እዚኣ ኤርትራ እያ፣ እዚኣ ኢትዮጵያ እያ፣ ብኸምዝን ከምዝን ክሳብ ክንድዚ ዝኣክል መገዲ ከዓ ሓቢርና ክንሰርሕ፣ ኣብ ከምዚ ዓይነት ናይ ኢኮኖሚ ንጥፈታት ሓቢርና ክንሰርሕ፣ ኣብ ከምዚ ዓይነት ናይ ሕርሻ ንጥፈታት ሓቢርና ክንሰርሕ፣ ድላይካ ዓይነት ኢንተግሬሽን ክትገብር ትኽእል ኢኻ ማለት እዩ። ኮይኑ ግን እቲ ሃገራት ግን ፈቲና ጸሊእና ክልተ ሃገር እዩ። ክልተ ሃገር፣ ክልተ ህዝቢ ኣለና። ግን ከኣ ሰናይ ጉርብትና ከኣ የድልየና። ልክዕ ከምቲ ምስ ህዝቢ ሱዳን ዘለና ሕውነትን ፍቕርን፣ ከምኡ ከኣ ምስ ህዝቢ ኢትዮጵያ ማለት እዩ። ከምኡ ከኣ ምስ ህዝቢ ጅቡቲ ማለት እዩ። ብዙሕ ግዜ ኤርትራውያን ጸገም ምስ ኢትዮጵያ ስለ ዘለና ናይ ዶብ ምኽንያት፣ ኣብቲ ዶብ ጥራይ ኢና ነድህብ። ናይ ባሕሪ ክልታትና እውን እቲ ዘሎ ስርዓት ዝፈልጦ ይመስለንን። ኣብ መንጎናን ኣብ መንጎ የመን ናይ 60 ኪሎ ሜትር ዝኸውን ፍልልይ ኣለና፣ መንገዲ ማለት እዩ። ኢን ቢትዊን ባብል መንደብ ኣለና። የመን ካብ ቅድሚ ቃልሲ፣ ግዜ ቃልሲ ጀሚራ ዝኾነ ይኹን ስንቂ ንኤርትራ ዝኣቱ ዝነበረ በዚ ናይ ቀይሕ ባሕሪ ባብል መንደብ ሰንጢሱ ንኤርትራ ንምእታው እዩ። ካብዚ ተበጊሶም እቶም ደቂ ደንካልያ እውን እንተኾነ ንዕለታዊኦም መነባበሪ ብግዜ ሃይለ ስላሴ ይኹን ብግዜ ደርጊ ይኹን ብዝገበኖ ይኹን ግዜ ኮንትሮባንዶ ብኡ እንዳሰርሑ እንዳተመላለሱ ዝነብሩ ነይሮም እዮም። ኦኬ። ኣብዛ ሰዓት እዚኣ ምናልባት ሰሚዕካ ትኸውን ዝሓለፈ ኣርባዕተ ሓሙሽተ መዓልቲ ናይ የመን፣ ኖ፣ ናይ ኣማራት ነፈርቲ ኤርትራውያን ኣቑሑት ነጋዶ ዝመላለሱ ክሓልፉ ከለዉ ብጀልባ ገይሮም 11 ኪሎ ሜትር፣ ማይንድ ዩ፣ 60 ኪሎ ሜትር ዲፍረንስ፣ ምናልባት 30 ኪሎ ሜትር ናብ መንጎ ክኸውን ይኽእል እዩ። እዞም ሰባት እዚኦም እውን 11 ኪሎ ሜትር ኣብቲ ባሕሪ ናይ ኤርትራ ከለዉ ናይ ኣማራት ነፈርቲ መፂአን 15 ግዜ ደብዲበን ልዕሊ 80 ሰባት ወይ 50 ሰባት ተሰዊኦም፣ 180 ሰባት ከዓ ቆሲሎም። ኣብዚ መንግስቲ ኤርትራ ከም መንግስቲ መጠን ዓይኑ ኣብቲ ዶብ ጥራይ ካብ ምትኳር፣ ውሽጥ ነታዊ ዶቡን ሕጂ ከም ዘየላ ኢላታ ዘላ፣ በቲ ሓደ ወገን ከ በዓል ኢማራት መፂአን ኣብ ገዛእ መሬትና ከደብድባ ከለዋ መንግስቲ ኤርትራ ህዝበይ ተሃሪሙሉ ዘይዛረበሉ ምኽንያት እንታይ ይመስለካ? እዚ እንዲ ደኣ እቲ ካብቲ ቀንዲ ጸገማት ምሕደራ የብልናን ስርዓት የብልናን ዘብለና ዘሎ እንታይ መሲሉካ? ኣይኮነን ኣብ ክልል ናትካ፣ ኣብ ናትካ ክሊ ባሕሪ ወይ ክሊ መሬት ከለኻ ክትትንከፍሲ፣ ኣብ ወጻኢ ኮንካ እውን ተተንኪፍካ ክጣበቐልካ እዩ ዝግብኦ ናትካ፣ እንድሕር ደኣ ናተይ ህዝቢ እዩ ዝብል ስርዓት ሃልዩካ ማለት እዩ። ሕጂ ከም ኩሉ ግዜ ዝገብሮ ኢና ንርኢ ዘለና ማለት እዩ። ሕጂ እንታይ ጽንሕ ኢልካ እውን ሱቕ ምባል ብኡ ጥራሕ ከማን ኣይክሓልፎን እዩ። ክትርእዮ ኸዓ ጸኒሑ ኸዓ ኤርትራውያን ኣይኮኑን ወይ ከምዚ ኢሎም እቲ ዝነበርዎ ቦታ ናይ ኤርትራ ኣይኮን፣ ዋላ ናይ ኤርትራ እንተ ዘይኮነ እውን፣ as long as ዝኾነ ይኹን ሓይሊ ባሕሪ ይኹን ሓይሊ ኣየር ሲ በዚ ዘሎ ቴክኖሎጂ ክሊርሊ እንታይ ሒዝካ ኣለኻ፣ እንታይ ዓጢቕካ ኣለኻ፣ ካብ 3000 ርሕቀት ናይ ኣየር እውን ክርእየካ ይኽእል እዩ ማለት እዩ። ክሳዕ ደቂቕ ጽሑፍ ከንብቡ ይኽእሉ እዮም ካብ ላዕሊ ማለት እዩ። ደቂቕ ጽሑፍ ክብለካ ክሳብ ፕሌት ናይ መኪና ዝኣክል ክርእዩ ይኽእሉ እዮም። ካብ ከባቢ 3000 ፊት ወይ ከዓ ካብ ከባቢ 1000 ሜትሮ ብራኸ ማለት እዩ። ሕጂ እንታይ ግን ይፈልጡ እዮም፣ ዝጣበቐሎም ሰብ የለን። ይፈልጡ እዮም። እቲ ስርዓት ዋላ እውን ዓቕሚ እኮ እዩ የብሉ፣ ዓቕሚ እውን የብሉን እኮ፣ ነቲ ምሕደራ እኮ እዩ ዓቕሚ የለን። ንኹሉ ነገር ክንሪኦ ከለና ሕጂ ቀዳማይ እቲ ቀንዲ ጸገሙ ናይ ህዝቢ ኬር የብሉን። እንታይ እታ ቀዳመይቲ ነጥቢ። ኣብ ርእሲኡ ከዓ ዓቕሚ እውን የብሉን። እንታይ ነይሩ፣ ነዚታት ኢንቨስቲጌት ገይሩ ከማነ ንምንታይ ከምዚ ኮይኑ፣ ስለዚ ከምዚ ዓይነት ፍትሒ ክንደሊ ኣለና ወይ ከምዚ ዓይነት መግለፂ ከነውፅእ ኣለና ናይ ምባል ዓቕሚ እውን የለን። ነቲ ህዝቢ ከዓ እቲ ዝግብኦ ሪስፔክት ከም ዘይሂቦ እዩ ዘርእየና ማለት እዩ። ዘረባኻ ክምልኣልካ፣ ሓደ ካብቶም ኣዝማዱ ዝተቐትልዎ ኣብዚ ናይ ድንካልያ ኣማራት ምሳና ኣሎ ናብዚ። እዚ ሰብዚ ቤተሰቡ ደዊሉ ሓቲቱ፣ እቶም ሰባት ንስርዓት ኤርትራ ከም ነገርዎም እሞ ሓደ ካብቶም ናታቶም ሓላፍቲ ከም ዝመጸ ኣሚኑሉ። ይኹን እምበር ክኸይድ ከሎ እንታይ ኢልዎም? መጠንቀቕታ፣ ድሕሪ ሕጂ ኣማራት ከምዚ ገይራትና ኢልኩም ከይትዛረቡ፣ ተተዛሪብኩም ዓቢ መቕጻዕቲ ክመጽኣኩም ኢሉ ገዲፉና ከይዱ፣ ገሪሙና ኢሎም እብል። እዚ ክትሪኦ ከለኻ በቲ ሓደ ወገን ብሰላም ምኽንያት ክሳዕ ሕጂ ብደብላ ከይተሓንጠጠ ዕግርግር እንዳበልና፣ በዚ ሓደ ከዓ እቲ ዶብና ኣማራ ተፈጺማ ወሲዳቶ ሒዛቶ ማለት ድዩ? ኣብ ገዛእ መሬትና መጺኣ፣ ህዝብና ተጥፍእ፣ እቲ ዓሰብ ፖርት ተኾነ እውን ብዝያዳ ንሳተን ይጥቀማሉ ዘለዋ። እዚ ኩሉ እዝን ክትርኢ ከለኻ ግን ኣበይ ትመጽእ መሲሉካ? ኣብ ዶክተር ኣርኣያ ደበሳይ ትመጽእ። ኢናፍ ኢዝ ኢናፍ ዝብል ጽሑፍ ዝጸሓፈ። ኦኬ። ምኽንያቱ በዚሑና እዩ። እዚ ስርዓት እዚ ክእለ ኣለዎ። ምኽንያቱ ኣብ ክዕርየሉ ዝኽእል ደረጃ ሓሊፉ እዩ። ኣይዕረይን እዩ። It's overdue። ብዙሕ ህዝቢ ጠፊኡ እዩ። Correct። ብዙሕ ህዝቢ ተሳቒዩ እዩ። ሕጂ ኸዓ ህዝቢ እንዳበልና እውን እታ መሬት እውን በብቁራፅ ትኸይድ ኣላ። ክቡራን ሰማዕትና፣ ናይ ሎሚ ምሸት ጋሻና ተወልደ ስእላይ ካብ ሃገር ኣሜሪካ ይበሃል። ንኡስ ተወልደ ተቓላሳይ፣ ተንቀሳቓሳይ ናይ ሂማን ራይትስ ኣክቲቪስት ክኸውን ከሎ፣ በቲ ዓቕሙ መጠን በቲ ዝኽእሎ ናይ ፖለቲካ ኣብ ሃገር ዝካየድ ዘሎ ምሳና መጺኡ እህን ምህን ይብል ኣሎ። ድሕሪ 4 ደቂቕ ሓንቲ ሙዚቃ ምስ ሰማዕና፣ ኣብ ሕቶን ርእይቶን ናይ ህዝቢ ክንኣቱ ኢና። ተጸበዩና። ተወልደ ኣይትውጻእ። ኦኬ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቖ፣ ድልዱል ሰረት ህዝቢ ዝነደቖ፣ ዘማመቖ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ገረብ ኢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣዕዋፍ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ሓርበኛ ኤሪትራ፣ እቲ ትሰምዕዎ ዘለኹም ድምጺ ብታሕትን ብሰማይን ብመሬትን እንዳተቓጸለ እዩ ነጻነት ኤሪትራ ኣምጺኡ። እሞ ነዚ እንዳፈለጡ፣ ነዚ እንዳረኣዩ ኸኣ ሸፋቱ ይብሉና። 88.1 ድምጺ ኤርትራ፣ ሃገራዊ ዘተ እህንህን ምባል ብመልክዕ ቃለ መጠየቕ ምስ ሓው ተወልደ ስእላይ ኢና ንዕልል ዘለና። እምበኣር ሕጂ፣ ሕቶን ርእይቶን ቅቡል እዩ። ቦኽሪላ ባክግራውንድ ናይ ተወልደ ስእላይ ኣቐዲምካ ዘይተሓተና ንኽንፈልጦ ዝብል ቴክስት ጌርካ ኣለየ። ኦልሬዲ ተሓቲቱ ምስ ህዝቢ ባዕሉ ተላልዩ እዩ። ካብኡ ንላዕሊ ክትፈልጦ ትደሊ ነገራት ተደልዩ ኸኣ ስልኪ ደዊልካ ምእታው ከድሊ እዩ። እምበኣር ክቡራን ሰማዕትና፣ 5 ደቂቕ ክጽበየኩም እየ። ሕቶን ርእይቶን ክፉት እዩ። 88.1 ድምጺ ኤርትራ፣ ተወልደ ስእላይ ሕቶን ርእይቶን ይጽበ ኣሎ። መደወሊ 902-494-2487፣ 902-494-2487። ይቕረታ ደጊመ ክብሎ ዘለኒ፣ ምኽንያቱ ኣብ ሚድ ሰፕተምበር እየ ዝመጽእ ኢለ ብጌጋ ኣናውንስ ገይረ ስለ ዝነበርኩ፣ ዳርጋ መብዛሕትኹም ሾው ዘሎ ኣይመስለኩምን ይኸውን፣ ግን ዝሓለፈ ሰሙን ጀሚርና ኣብ መስከረም ኣብ ስኒትና.net ናይ ዝሓለፈ ሰንበት ተለጢፉ ኣሎ። ሃይ፣ ኣብ ላይን ኣለኻ መን ክብል? ግርማይ ቦኽሪላ። ቦኽሪላ። ኣበይ ነይርካ ደኣ ኢኻ እቲ ክዝረብ ከሎ ታሪኹ ባዕለይ ናቱ ባክግራውንድ ገሊጸስ፣ ንሱ ኸኣ ገሊጹ ነይሩ እኮ እዩ። ሕጂ ግን ቀጽል። ቅድሚ ናብኣ ምእታውካ ግን፣ ቅድሚ ናብኣ ምእታውካ ሓንቲ ነገር ድለ ኢኻ። ንስኻ ትፈልጣ ትኸውን ወይ ከኣኒ፣ እዛ ደርፊ ዲኻ? እታ ደርፊ ወይ ከኣ፣ ክደልያ ጸኒሐ ኣይረኸብኳን እምበር፣ እወ። ክደልያ ኣለኹ። ሕድራይ። ሰላም ኣበይ ኣለኺ? ነይራ እዛ ደርፊ እዚኣ፣ ሰላም ኣበይ ኣለኺ ትብል። ትፈልጡ ሰባት፣ I hope፣ ዝብሉልታ ኾን እዮም፣ ግን ኣነ ጉግል ስኢነያ። ኦኬ። ኤኒወይ፣ እዚ እቲ ሕቶ ሰሚዐካ እንድየ እቲ ሕቶ። ኢንፋክት፣ ሕቶ ሓቲ እስኻ ኢኻ ኢንትሮዲውስ ጌርካዮ። ኣበይ ተምሂሩ? ኖ፣ ንሱ ተላለዩ፣ ተላልዩ ነይሩ እዩ። ሓንሳእ እሞ፣ ሓንሳእ እሞ። ደሓር ሓቲትካዮ፣ ብቓልካ ክነግረና እንዲኻ ኢልካዮ። ሕጂ እቲ ኣነ፣ ሞር፣ a little more ማለተይ እንዲ እቲ ሕቶ ነይሩ እቲ መልሲ። ሕጂ ደሓን ክሓታ ባዕለይ። ብሓጺሩ ሲ ኣብ ኣስመራ ኣበይ ከም ተማህረ፣ ሳውዝ ኣፍሪቃ ብኸመይ ከይዱ፣ ኣብ ሳውዝ ኣፍሪቃ ከ እንታይ ቃልሲ ይካየድ ነይሩ፣ ወይ እውን ኣብ ሳውዝ ኣፍሪቃ፣ ድሕሪ ሳውዝ ክንደይ ዝኸውን ጸኒሑ፣ ካብ ሳውዝ ኣፍሪቃ ንኣሜሪካ ጉዕዝኡ፣ እዚ ሲ እቲ ባክግራውንድ ማለት፣ ባክግራውንድ እኮ ኢለካ። So፣ ዋላ ስታርቲንግ ፍሮም፣ ስማዕ፣ ንዓና ኹን፣ ቅድሚ ሕጂ ዝመጹ፣ ኢንተርቪው ተግብሮም፣ መዓንጣና ኢኻ ተውፅኣና ነርካ። ኣበይ ተምሂርካ፣ ድሓርከ ተወልደ መጀመሪኡ ስለ፣ ተወልደ መጀመሪኡ ስለ ዘይኮነ ቅድሚ ሕጂ ገሊጹ ስለ ዝነበረ ሸለል ኢለዮ እምበር ጽቡቕ ኣለኻ። ቅድሚ ሕጂ፣ oh, I'm sorry። ቅድሚ ሕጂ okay, that's probably what I missed. I'm ደሓን፣ sorry። ሕጂ እውን ኣነ መጀመሪኡ እንጂ መሲልኒ ሎሚ። ሕጂ ግን፣ ፍቓደኛ ተኾይኑ ገልጸልካ ክእል እዩ ተወልደ። ኣነ እኮ ንዓኻ እንዲ ደወዳድር ዘለኹ፣ ከመይ ገዛ ብቓልካ ንገረና ባክግራውንድ ኢልዎ። ሕጂ ግን እሱ ኸዓ ስገር ጥራሕ ኢልዋ። ኦኬ። ኣይነገረናን ኣበይ ተምሂሩ ሃይ ስኩል፣ ኤሌመንተሪ፣ ራይት። Whatever, you know it. Thank you፣ ኣነ ቦቕሪላ። ግን ቦቕሪላ ኢልካ። እወ፣ እንታይ ደኣ? ስለዚ ደሓን ግዜ ከይውዳእልኩም፣ ተወልደ ናትካ ምርጫ እዩ። I'm sorry. Thank you, thank you. ናይ ግድን ኣይኮነን ኣብ ደየድሊ ክጠቅም። Thank you፣ ግርማይ። ባይ ባይ። ተወልደ? መርሓባ። Thank you፣ ግርማይ። ጸገም ኣይኮነን። ኣነ ካብ መጀመርያ ክጅምር እንድሕር ኮይኑ፣ ኣብ ከረን ተወሊደ፣ ወዲ 1 ዓመት ናብ ሰምበል መጽየ ማለት እዩ፣ ኣስመራ። ኤለመንታሪ፣ ሚድል ስኩል ኣብ ሰምበል ተማሂረ፣ ሃይ ስኩል ኣብ ቀይሕ ባሕሪ ተማሂረ። ደሓር ኣስመራ ዩኒቨርሲቲ ቀዳማይ ዲግሪ ማለት እዩ። ኣብኡ ከም ተሓጋጋዚ መምህር ኮይነ ወይ ቲቺንግ ኣሲስታንት ኮይነ እሰርሕ ድሕሪ ምጽናሕ፣ ኣብ 2002 ሳውት ኣፍሪካ ከይደ። ኣብኡ ማስተርስ ዲግሪ ብኬሚስትሪ ድሕሪ ምሓዝ ተመሊሰ ማለት እዩ። ኣብ 2004 ንኣስመራ እንደገና ከም መምህር ኮይነ ኸዓ ንሰለስተ ሰሚስተር ወይ ከዓ ዓመትን ፈረቓን ሰሪሐ። ብድሕሪኡ ናብ ኣሜሪካ ኣምሪሐ ማለት እዩ። ኣብ ምንቅስቓስ ብዝመጸ ግን ኣብ ሳውት ኣፍሪካ ከለኹ ዋላ ሓንቲ ይነጥፍ ኣይነበርኩን። እኳ ደኣ ብኣንጻሩ፣ ዋላ ምስቲ ስርዓት ሙሉእ ሙሉእ ምድንጋጽ ኣይንበርሲ። እቲ ንኣብነት ሓደ እዋን እንታይ ጌርና ነርና፣ ሰላማዊ ሰልፊ ነቲ መንግስቲ ኢትዮጵያ እዩ ምቕባል ይኣቢ ዘሎ ስለ ዝበሃል ነበረ፣ ማሕበረሰብ ዓለም ንመንግስቲ ኢትዮጵያ ነቲ ናይ ሰላም ውዕል ንኽቕበሎ ሰላማዊ ሰልፊ ክንገብር ኣለና ተባሂሉ ካብቶም ኦርጋናይዝ ዝገበሩ ነይረ ማለት እዩ። ካሊእ ግን ዝረአ ንጥፈታት ገይረ ኣይፈልጥን እየ። ኣብ ዓዲ ምስ ተመለሱ ግን መምህር ኮይነ እንዳሰራሕኹ፣ ንኣብነት ተምሃሮ ናይ ኣስመራ ዩኒቨርሲቲ ብሓይሊ ንዊዓ ክውሰዱ ከለዉ፣ ካብቶም ሕጂ ኣብዚ ደገ ዘለዉ ጥራሕ ኣስማት ዝጠቅስ ወይ ከዓ ብህይወት ዘየለ ዶክተር ፍስሃ ሃይለ ዝመርሖ እምቢታ ነስምዕ ነርና። ካብዞም ኣብ ደገ ዘለዉ ጽቡቅ ገይረ ዝዝክሮምን ብሓንሳብ ዝነጠፍናን ዶክተር ጨፈናን ዶክተር ሰራን ነይሮም ማለት እዩ። ማዕረ ክላሳት እንዳተዓጸወ ኣብ ደገ ኮይና ንእከብ ነርና፣ ነቶም ቆልዑ ክንጣበቐሎም ማለት እዩ፣ ነቶም ተምሃሮ። እዝክሮ ኣብ ሓደ እዋን እውን ኣብ ሓደ ክፍሊ ኮይና እንዳተዛረብና ብዛዕባ ክንጽሕፎ ዘለና ደብዳቤ እንዳተዛረብናስ፣ ገለ ሰባት ግን መጀመርያ እቲ ደብዳቤ ክጽሓፍ ኣለዎ ድዩ የብሉን ክንዛረብ ኣለና ኢሎም ድሕሪት ክመልሱና ምስ ፈተኑ፣ ኣነ ተሲኤ እቶም ክጸሓፍ የብሉን ትብሉ ሰባት ክትወጹ ትኽእሉ ኢኹም፣ ንሕና እቶም ክጸሓፍ ኣለዎ ንብል ግን ተሪፍና ንመያየጥ ዝብል ክስታይ ምስ ገበርኩ፣ ቁሩብ ኣብቲ ገዛ ናይ ኣብ ክልተ ምምቕቓል ስራሕ ባህርያት ተራእዩ ነይሩ። ብዝኾነ ግን ንምንያት ዘይኮነ፣ እቲ ስርዓት ዝገብሮ ነበረ ነገራት ቅኑዕ ከም ዘይኮነ ኣቐዲሙ እውን ይረኣየኒ ነይሩ። ግን ከምቲ ንፈልጦ ኣካይዱ ብጮ እንተኢልካ ኣብ ምንታይ ከም ትኣቱን ኣብ ምንታይ ከም ትሰፍርን ስለ ትፈርሕ እንዳፈራሕካ ኢኻ ትገብር ነርካ። ኣብቲ እዋንቲ ግን በቃ ዝኾነ ይኹን ኢልና ዓቕምና ክንገብር ንፍትን ነርና ማለት እዩ። ኣብዚ ምስ መጻኹ ከዓ ኣብ ተምሃራይ ከለኹ ብዙሕ እውን ነጥፍ ኣይነበርኩን። ሽዑ እውን ዋላ ኣብ ቺካጎ እየ ነይረ ናይ መጀመርያ 7 ዓመት። ሽዑ እውን ብዝያዳ ኣብ ሓደሽቲ ዝመጹ ስደተኛታት ከመይ ጌርና ዓቕምና ኣብ ዝግባእ ኦሪየንቴሽን ንህቦም፣ ንገለ እውን ዝኾነ ይኹን ናይ ኢሚግሬሽን ይኹን ካልእ ወረቓቕቲ ኣብ ምሕጋዝ ብውልቂ፣ ምስ ገለ ብጾት ከዓ ኮይንና ከዓ ግሩፕ ከምኡታት ጥራሕ እየ ዝሰርሕ ነይረ። ንመጀመርያ ግዜ ኣብዚ ኒው ጀርዚ ምስ መጻኹ፣ ኣብዚ ናይ ኒውዮርክን ከባቢያን ማለት ኒውዮርክ፣ ኮኔቲከትን ኒው ጀርዚን ዘሎ ማሕበር ብሰንኪ ወይ ብሳላ፣ ይቕሬታ፣ ብሳላ ዶክተር ተወልደ ቫካሮ ዝገበረልና ኣኼባን ምሕጽንታን ማሕበር ኣቑምና፣ ምስኦም ነጥፍ ማለት እዩ። ኣብ ናይ 2015 ዝነበረ ናይ ኒውዮርክ ሰላማዊ ሰልፊ ከዓ ኣቦ ወንበር ኮይነ መሪሐ ነይረ ማለት እዩ። I hope እኹል ይኸውን እዩ እዚ። Thank you. Alright, 88.1 ድምፂ ኤርትራ። Thank you ተወልደ። ሕቶን ርእይቶን ዳርጋ ሕጂ ኣብ ሕቶና ክንኣወጅና። ተወልደ፣ ኣብ መንጎ ኢትዮጵያን ኤርትራን ሰላም ምግባር ሓደ ስጉምቲ ንቕድሚት ምኻድ እዩ ዝመስል። ህዝቢ ኤርትራ እውን ነዚ ሰላም እዚ ስለ ዝደሊ፣ ከምቲ ንስኻ ዓንተወይ ኣቐዲምካ ዝገለጽካዮ፣ እቲ ህዝቢ ልቡ እንዳወቕዐ ኣብ ማእኸል ኤርትራ ክጭድር ከሎ፣ ክሳብ ክንዲ ምንታይ ጽምኣት ናይ ሰላም ከም ዘለዎ እዩ ዘርኢ። ከምቲ ንስኻ ዝበልካዮ እሱ እውን ሓቂ እዩ። ሰላም ኣብ መንጎ ኢትዮጵያን ኤርትራን ከም ክልተ ጋንታ ዝተባእሳ ይቕረታ ይቕረታ ተባሂልካ ዝሕለፍ ነገር ኣይኮነን። ሰላም ኣብ መንጎ ኢትዮጵያን ኤርትራን ከም ክልተ ሰብኡት ብቴስታ ተባኢሶም ንዓ ድሓን ንስኻ በዚ ኺድ ንዓ ንስኻ ዝግደፎ ተባሂሉ ዝካየድ ኣይኮነን። ወይ ሰላም ከምዚ ሕጂ ንሪኦ ዘለና ሰላም እዩ ኢልካ ብድብድቡ ሰኪርካ ዝሕለፍ ኣይኮነን። ብመጀመርያ ኢትዮጵያ ብዓቢኡ ዋላ እኳ ናታ ሽግር ይኹን እምበር እቲ ናታ ዘይምርድዳእ ንዓና ወይ ነቲ ናይ ሰላም መንገዲ ስለ ዝትንክፎ ከም ተንቀሳቓሲ ናይ ፍትሕን ሕግን ዓይነት ኢትዮጵያ ኣብ ውሽጣ ሰላም ዝፈጠረት እሞ ምስ ኤርትራ ሰላም ንክትፈጥር ዘላቂ ሰላም ንኸተምጽእ ትኽእል ኢልካ ዶ ትሓስብ ኣብዚ ሰዓት እዚ? ጽቡቕ ሕቶ እዩ ናዝ። እቲ መልሲ እወ እዩ፣ ግን እወ ክብለካ ከለኹ ግን እቲ መስርሕ ብግቡእ ምስ ዝኸይድ ንሪኦ ኣለና። ኣብ ውሽጢ ኢትዮጵያ ሕጂ ሲ ንኣብነት ኣብ ሶማሊ ሪጅን ኣብ ጅጅጋ ሲ ሓደ ቀሺ ቤተክርስትያን ከንድድሉ ምስ መፁ ኖ፣ ኣነ ብህይወተይ ከለኹ ኣይተንድድዎም ምስ በሉ ንዕኡ ቀቲሎም ቤተክርስትያን ከም ዘንደዱ። ኣብ ማእኸል ህዝቢ ሰባት ተቒሎም ብእምኒ ከም ዝቐትሉ እዚታት ኣሎ። ነዚ ከተፅርዮ ነቲ ናይቲ ህዝቢ ንቕሓት ሓፍ ኣቢልካ ኣብ ነንሕድሕዱ ቅድም ዕርቂ ትገብረሉ ይገብር ወይ ይፅዕር የለን ማለት ኣይኮነን ዶክተር ኣብይ። ግን ክትግብሮ ብትግሃት ንዕኡ ከተቐድም እዩ ዝግባእ። ንዕኡ ምስ እተቐድም ኢኻ ደሓር ምስ ጎረቤት ዘለካ ዘይምርዳእካ ትፈትሕ። ዋላ እቲ ምስ ጎረቤት ዘሎ ምርዳእ እውን ከም ዝበልካዮ ናይ ዶብ ግጭት ኮይኑ ጥራሕ ሱቕ ኣይበለን። ብድሕሪኡ ክንደይ ህዝቢ ተገላቲዑ እዩ፣ ተኸላቢቱ እዩ። እሱ እውን እቲ ንኣብነት ከም ምጥቃስ ማለት ካብ ኢትዮጵያ ናብ ኤርትራ ሰጒጎም ብምሉእ ንብረቱ ተወሪሱ ክመፁ ከለዉ ሓደ ብሃብቶም ናብ ዜሮ ክወርድ ከሎ፣ ካልኣይ ናይ ብሰንኪ ዝመፆ ፀቕጥታት እውን ናይ ጥዕናኦምን ናይ ህይወት ምስኣንን ብዙሕ ነገራት ተገይሩ እዩ። እዚታት ብኸመይ ኮምፐንሴት ትገብሮ? ናይ ግድን ኣይኮነ ናይ ማቴሪያል ኮምፐንሴሽን ክትገብር። ነቶም ህዝቢ እቲኦም ግን መጀመርያ ከተሳትፎም ኣለካ። ነቲ ብቐጥታ ዝተፀልወ ህዝቢ ብኣካል ኣብቲ ከባቢ ዶብ ዘሎን ብኻልእ ብሰንኪ ናቱ ፅልዋታት ዝተተንከፈን ህዝቢ ክሳተፎ ዘለዎን ክዓግበሉ ዘለዎን ሰላም እዩ ክግበር ዘለዎ። ከምቲ ንስኻ ዘተንባህካዮን ዓንቶ እውን ጠቒሰዮ ዝነበርኩ ግን መጀመርያ ገገዛኻ ኢኻ ተፅሪ። እዚ ከይኮነ ዋላ እንተገበርካ ሽፋን ጥራሕ ይኸውን ወይ ጉልባብ ይኸውን እምበር ነባሪ ወይ ከዓ ዘላቒ ዝኾነ ሰላም ከተምፅእ ትኽእል ኢኻ ዝብል እምነት የብለይን ኣነ። ብገለገለና ኣረኣእያ ኣብይ ዘሊሉ መፂኡ ምስ ኤርትራ ሰላም ክብል ከሎ ኣብ ካልእ መፈንጠራ ድኾን የእትወና ይኸውን ዝብል ስግኣት ኣሎና። ምኽንያቱ ምስ ትግራይ ሰላም ከይፈጠረ ዘሊሉ ናብ ኤርትራ መፂኡ ሰላም ክገብር ብጣዕሚ ከፀጉሞ እዩ። ህዝቢ ትግራይ ዋላ እኳ ኩሉ ኣይኹን እምበር መብዛሕትኡ ብረት ዓጢቑ ነዚ ናይ ኣብይ ኣመራርሓ ዘይቅበልዎ ኣለዉ። እዞም ሰባት እዚኦም መንግስቲ እዮም ነይሮም። ታንክን ካልእ ብረትን ግደፎም ስጋዕ ነፈርቲ ዘለዎም እዮም። ቁፅሪ በዝሒ እውን ኣለዎም። ከም ኣጋጣሚ ኮይኑ ምስማዕ እንተ ደኣ ስኢኖም እዞም ክልተ እዛ ሓንቲ ኢትዮጵያ እሞ ኣብ ክልተ ሕጂ ዘለዉ ትግራይን ኢትዮጵያ ምስማዕ እንተ ደኣ ስኢኖም ኣብ ኩናት እንተ ደኣ ኣትዮም ኣይግበሮ ኢትዮጵያ እንተ ደፊኣታ ንትግራይ እታ ዝዕቆበላ ቦታ ወይ ኣባና ወይ ኣብ ሱዳን እዮም። ነዚኦም ብመግለጺ ዓይኒ ፕሬዚደንት ኢሳያስ እዚኦም ጸላእትና እዮም ወያነ ክብል ን20 ዓመት ክልፍልፍ ጸኒሑ። ሕጂ እንተ ደኣ ብኹናት ተደፊኦም መጺኦም የሕዋትና እዮም ኢልና ክንቅበሎም ኢና? እታ መፈንጠራ እንታይ እያ ዝብላ ዘለኹ፣ ብላ ንስኻ ትገልጻ፣ እንተ ተቐበልናዮም ወዮ፣ እንተ ዘይተቐበልናዮም ወዮ እዩ። እንተ ኣዕቂብናዮም፣ እዛ ሰላም ትብል ጭርሖ ምስ ኢትዮጵያ ዘላ ክትፈርስ እያ። ምኽንያቱ ኣንጻር ኢትዮጵያ ስለ ዝኾኑ። እንተ ዘየሎ ኸዓ ምስ ኢትዮጵያ ተሳሚዕና ክንሃርሞም እንተኾይንና ኸዓ፣ እቶም ኣብ ሳዋ ከርተት ዝብሉ ዘለዉ መንእሰያት ኣብ ዘይፈልጥዎ ውግእ ካልእ ኣውጊእካ ኣብ መስዋእትን ኣብ ቅትለትን ክንኣቱ ኢና ማለት እዩ። ንኢትዮጵያ ደጊፍና ንትግራይ ምውቃዕ ከዓ ብህዝቢ ዓለም ኣይክድገፍን እዩ፣ ብሕልና ዘለዎ ኤርትራዊ እውን ኣይክድግፎን እዩ። እዚ ዓይነት እዚ ኣረኣእያ ወይ ስግኣት ኣለካ ዶ? ኣብ ካልእ መፈንጠራ ንኸይንኣቱ። ወል፣ እቲ በቲ ዝበልካዮ መገዲ እኳ ዝኸውን ወይ ክመጽእ ዝብል ስግኣት ኣለኒ ኣይብልን ኣነ። እንተኾነ ግን እቲ ዘይምርጋእ ግን ዋላ ብናይ ኲናት መልክዕ ኣይኹን፣ እቲ ኣብ ውሽጢ ኢትዮጵያ ዘሎ ዘይምርጋእ ብዝተፈላለየ መገዲ ክጸልወና እዩ ኩሉ ግዜ። ኩሉ ግዜ ክጸልወና እዩ ማለት እዩ። ምኽንያቱ፣ እዚ ክልቲኡ ህዝብታት፣ ዋላ ብመልክዕ እውን ብቐሊሉ ክትፈልዮ ዘይትኽእል፣ ብባህልን ብገለን ብብዙሕ ንቀራረብ ኢና። ዝበልኮ ስቲል ክልተ ህዝቢ እዩ፣ ግን፣ ብዙሕ ተመሳሳልነት ስለ ዘለካ፣ ነንሕድሕድካ ክትገብሮ ትኽእል፣ ናይ ጥዕና ዘይብሉ ምንቅስቓሳት ብቐሊሉ እዩ ክልቲኡ፣ እቲ ሓደ ነቲ ሓደ፣ እቲ ሓደ ነቲ ሓደ ከጥቅዖ ዝኽእል ማለት እዩ። እዚ ብዓዴል ኲናት ክግበር እዩ ዝብል፣ ኣነ ኣይመስለንን። እንተኾይኑ ግን፣ ምናልባሽ ከም እንተ እንድሕር ኢልካዮ ግን፣ እንተኾነ ግን፣ ኢሳያስ ከመይ ሪኣክት ይገብር፣ ሓቂ ክንዛረብ ተኾይኑ ዋላ ሓንቲ ኣይድያ የብልና። ዋላ ሓንቲ፣ ምኽንያቱ፣ ከምዚ ገይሩ ተማኺሩ ምስ ካቢነት ተዛሪቡ ገለ ትብለሉ ካቢነት፣ ኣክቲቭ ካቢነት ስለ ዘይብልካ፣ ወይ ከዓ እቲ ቅድሚ ሕጂ ክኸዶ ዝጸንሐ ኣካይዳ እውን፣ ብውልቁ ዝደለዮን ዝሓሰቦን ጥራሕ ስለ ዝገብር፣ anything can happen። እንድሕር ደኣ ሃፐን ኮይኑ ሲ ኣይረድ እዩ ዘብል እምበር፣ ዝኾነ ክኸውን ይኽእል እዩ ማለት እዩ። ስለዚ፣ እንታይ እዩ ግን ሕጂ እቲ ንኣብነት ንምንታይ ከ ኣብዚ ተበጺሑ? መን ከደፍኦም ነዚ ኩሉ? ድሕሪ ሕጂ እቶም ቀንዲ ተዋጻእቲ እንድሕር ርኢና፣ ብደረጃ ኣሜሪካ እንድሕር ርኢና ዋላ እዚ፣ ዶናልድ ሃማማቶ፣ ዓብዪ ተራ እዩ ተጻዊቱ። ከምኡ እውን፣ እቶም ዓረብ ኤሚሬትስ ማለት እዩ። እዚኦም ግን ነቲ ኣብ መንጎ ክልቲኡ ሃገራት ዘሎ ናይ ውሽጣዊ ጸገማት፣ ንጹር ስእሊ የብሎም፣ ትፈልጥዎ የብሎምን። እንተፈለጥዎ እውን የገድሶም ድዩ ዝብል ሕቶ ከኣ ኣሎ ማለት እዩ። ስለዚ እቲ ነናይ ባዕሉ ምሕደራ እዩ። ናይ ኢትዮጵያ ንኢትዮጵያ፣ ከጽሪ ነይርዎ፣ ናይ ኤርትራ ከኣ ንኤርትራ ከጽሪ ነይርዎ። እዚ ግን ንሪኦ ስለ ዘየለና፣ ኩሉ ግዜ፣ ዝኾነ ነገር፣ ክስዕብ ከም ዝኽእል ሲ ይረኣየካ እዩ ማለት እዩ። ስለዚ ኣሰካፊ እዩ፣ ኣጸቢቑ ኣሰካፊ እዩ። I don't know ከመይ ዝቕጽል ማለት እዩ። ናይ ኣብይ ሰላም ጭርሖ ኣብ ኤርትራ ዘላቒ ሰላም ከምጽእ ይኽእል ዶ መስለካ? ንምዃኑ ክእርመ ናይ ኣብይ ናይ ሰላም ጭርሖ ምእንቲ ህዝቢ ኤርትራ ተገዲሱ ዶ ወይስ ምእንቲ ገዛእ ርእሱ ጥቕሙ ናይ ኢትዮጵያ ተገዲሱ ዘምጽኦ ዘሎ ናይ ሰላም ፈተነ ይመስለካ? እዚ ብዘይ ጥርጥር ናቱን፣ ብዛዕባ ኢትዮጵያ ጥራሕ ክሕለቕ ዘለዎ እውን፣ ዋላ እውን እቲ ክገብሮ ዘለዎ እውን ንሱ እዩ። ሕጂ ንሕና እንዳፈለጠ ስለ ዝኣተወ ዳኢና ንወቕሶ ዘለና፣ እምበር፣ እቲ ናይ ኤርትራ ኢንትረስት ክሕሉ ዝግብኦ እቲ ናይ ኤርትራ ስርዓት እዩ ክኸውን ነይርዎ። ግን that's not the case። ስለዚ ኣብይ ናቱ ኢንትረስት ጥራሕ እዩ ክሕሉ። እዚ ኸዓ ባህርያዊ እዩ። ዝኾነት ሃገር ኣብ ዝኾነ ይኹን፣ ምስ ካልእ ሃገር ትገብሮ፣ ስምምዓት ይኹን ውዕላት ናታ ኢንትረስት እያ ተቐድም። ነታ ሓንቲ ሃገር ናይ ባዕላ ኢንትረስት ባዕላ እንድሕር ዘይሓልያ፣ እታ ሓንቲ ዓዲ ክትሕለቐላ፣ ክትጽበ፣ ኣነ፣ እንታይ ኣይኮነን እዩ። ከም ዝበሃል እዚ ናይ ሰላም ጉዳይ ሕጂ ብሃንደበት ዝመጸ ኣይኮነን እዩ ዝበሃል። ወያነ ነዚ ክብሉ ከለዉ፣ እዚ ዘተ ብኣብይ ኣይተጀመረን፣ ንሕና እኮ ኢና ጀሚርናዮ ክብሉ ከለዉ፣ ሓቂ ዶ ምስለካ? ሓቂ እንተኾይኑ ኣበይን መዓስን ኣፍልጦ ተደሃልዩካ?